ከም ዝመጻእኩ። ሰብ ጌርካኒ ሕሉፍ ታሪኸይ ለዊጥካ ይገርመኒ ኣሎ። ይገርመኒ ኩሉ ኣሰራርሓ። ስለዚ ክኣቱ፣ ክኣቱ ክወጽእ ኣነስ ፍቕርኻ ገርመኒ። ክድቅስ ክትስእ ኣነስ ምሕረትካ ገርመኒ። ክኣቱ ክወጽእ ኣነስ ፍቕርኻ ገርመኒ። ክድቅስ ክትስእ ኣነስ ምሕረትካ ክኣቱ፣ ክኣቱ ክወጽእ ኣነስ ፍቕርኻ ገርመኒ። ክድቅስ ክትስእ ኣነስ ምሕረትካ ገርመኒ። መመሊሰ ክባርኻ እየ፣ መመሊሰ ክባርኻ እየ፣ ደጋጊመ ክባርኻ እየ፣ ደጋጊመ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን በረኸት። ኣታወ እታ ንዓኻ ዝፈለጥኩላ መዓልቲ ትኹን በረኸት። ደጋጊመ ክባርኻ እየ፣ ደጋጊመ ክባርኻ እየ፣ ደጋጊመ ክባርኻ እየ፣ ደጋጊመ ክባርኻ እየ። እታ ንዓኻ ዝፈለጥኩላ መዓልቲ ትኹን በረኸተይ። ኣቦይ ንዓኻ ዝፈለጥኩላ መዓልቲ ትኹን በረኸተይ። ክኣቱ ክወጽእ ኣነስ ፍቕርኻ ገርመኒ። ክድቅስ ክትስእ። New Year everybody። እግዚኣብሔር ይመስገን። እቶም ኣብቲ ድሕሪት ዘለኹም ኣብዚ ምጹ። ንቪድዮ ብጣዕሚ እዩ ሕማቕና። ጎይታ ይባርኽኩም። እቶም ኣብቲ ብፍላይ ሳልሳይ ራብዓይ ዘለኹም ኣብዚ ምጹ፣ ኣብዚ ማእከል ምጹ። ብሽምኩም ከይጸዋዕኩም ከለኹም ሙሴ፣ ሰሌ፣ ኩልኹም እቶም ምሳኻ ዘለዉ ሒዝካዮም ኣብዚ ምጹ። እግዚኣብሔር ይመስገን። ንሕና ፋሕ ኣይንብልና፣ ጸላኢና ግና ፋሕ ይብል። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ኣሜን። እግዚኣብሔር ይመስገን። ኣጆና ፍትሕትሕ ንበል። ስጋ ተፈቲሕካዮ እዩ ዝፍታሕ፣ ተኣሲርካዮ ይእሰር። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። እስከ ኣብ ዝሓለፈ ዓመት፣ ኣብ ዝሓለፈ ህይወትና እግዚኣብሔር ዘምለቖና ክንደይ ኢና? ኣነ ሓንቲ እግዚኣብሔር ይመስገን። ንስኹም ጥራይ ኢኹም፣ ካልኦት ኣይመለቑኩምን። ጎይታ ይባረኽ። ጎይታ ካብ ክንደይ ኣምሊቑና፣ ኣስጊርና፣ ምሽ? ኣሜን ድዩ? እስከ ክንእውጀሉ ኢና ሕጂ ድማ። ትማሊ ዘስገርካኒ ሕጂ ድማ ከተምልቖኒ ኢኻ ክንብሎ ኢና። ሃሌሉያ። እቲ ትማሊ ዘሕለፈካ ሕጂ ድማ ምሳኻ እዩ። እግዚኣብሔር ይመስገን። እቲ ኣብ ማህፀን ኣዴኻ ከሎ ዝፈጠረካ፣ ዝፈለጠካ ኢየሱስ ሕጂ ድማ ኣብ ዙፋኑ እዩ። ኣሜን። ሃሌሉያ። ክንደይ፣ ካብ ክንደይ ኣምሊኹኒ፣ ካብ ክንደይ ሒዙኒ ብኢደይ፣ ኣስጊሩኒ ካብ ክንደይ፣ ካብ ክንደይ፣ ኣዝሊቑኒ ካብ ክንደይ፣ ሒዙኒ ብኢደይ፣ ኣሕሊፉኒ ካብ ክንደይ፣ ካብ ክንደይ፣ ኣዝሊቑኒ ካብ ክንደይ፣ ሒዙኒ ብኢደይ፣ ኣስጊሩኒ ካብ ክንደይ፣ ካብ ክንደይ፣ ኣስጊሩኒ ካብ ክንደይ፣ ሒዙኒ ብኢደይ፣ ኣሕሊፉኒ ካብ ክንደይ፣ ካብ ክንደይ፣ ኣሕሊፉኒ ካብ ክንደይ፣ ሒዙኒ ብኢደይ፣ ኣዝሊሉኒ ካብ ክንደይ፣ ካብ ክንደይ፣ ኣዝሊሉኒ ካብ ክንደይ፣ ሒዙኒ ብኢደይ፣ ሰይ፣ ኣሕሊፉኒ ካብ ክንደይ፣ ኣሕሊፉኒ ካብ ክንደይ፣ ሒዙኒ ብኢደይ፣ ኣስጊሩኒ ካብ ክንደይ፣ ካብ ክንደይ፣ ኣስጊሩኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊጡኒ ወይ፣ ኣምሊጡኒ ካብ ክንደይ፣ ሰይ፣ ኣምሊጡኒ ካብ ክንደይ፣ ሒዙኒ ብኢደይ፣ ኣሕሊፉኒ ወይ፣ ኣሕሊፉኒ ካብ ክንደይ፣ ካብ ክንደይ፣ ኣሕሊፉኒ ካብ ክንደይ፣ ሒዙኒ ብኢደይ፣ ኣዝሊሉኒ በሎ እስከ፣ ኣዝሊሉኒ ካብ ክንደይ፣ ካብ ክንደይ፣ ኣዝሊሉኒ ካብ ክንደይ፣ ሒዙኒ ብኢደይ፣ ኣስጊሩኒ ንዓይ፣ ኣስጊሩኒ ካብ ክንደይ፣ ካብ ክንደይ፣ ኣስጊሩኒ ካብ ክንደይ፣ ሒዙኒ ብኢደይ፣ ኣስጊሩኒ ንዓይሲ፣ ኣስጊሩኒ ካብ ክንደይ፣ ኣስጊሩኒ ካብ ክንደይ፣ ሒዙኒ ብኢደይ፣ ኣሕሊፉኒ ካብ ክንደይ፣ ካብ ክንደይ፣ ኣሕሊፉኒ ካብ ክንደይ፣ ሒዙኒ ብኢደይ። ሰይ! ኧረ እልልታ ይሰማዕ። ሃሌሉያ! ስለ ዘስገረካ ኣለኻ ኣብዚ፣ ስለ ዘሕለፈካ ኣለኻ ኣብዚ። ኣይምልሶን ኣላፍ ምስጋናይ፣ ሒደት እዩ ምስቲ ናትካ። ግና ልበይ ፈትዩ ዘንቀዶ፣ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ኣይምልሶን፣ ኣይምልሶን ኣላፍ ምስጋና፣ ሒደት እዩ ምስቲ ናትካ። ግና ልበይ ፈትዩ ዘንቀዶ፣ ማለተይ ኮይኑ የቕርቦ። ምላሽ ፍቕሪ ከም ጥዑም ሽቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ። ተመስገን፣ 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 ተባረክ፣ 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 ልዕል በል፣ ልዕል በል። ኣምላኽ ኢኻ ንዘለኣለም፣ ዝመስለካ ሓደ እኳ የለን። ንዘሎ ጽቡቕ ዝገበርካ ጎይታ የሱስ ንስኻ ኢኻ። ካብ ልብና ንፈትወካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ ጽቡቕ ዝገበርካ ጎይታ የሱስ ንስኻ ኢኻ። ካብ ልብና ንፈትዎ። ውሰድ። ውሰድ ምስጋና፣ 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 ውሰድ ምስጋና። እንካ እልልታይ። እንካ እልልታይ። ውሰድ እልልታይ። እንካ ምስጋናይ። ምስጋናይ፣ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ክንደይ ጽቡቕ እዩ ኣብ ቅድሚ ገጽካ ስለ ኩሉ ብምስጋና ዝጎተና እናደገና ዝግብኣካ ከየጉደልና ብመንፈስካ ስለ ዝኾነና ነማስወካ፣ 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 ነማስወካ። ክንደይ ጽቡቕ እዩ ኣብ ቅድሚ ገጽካ ስለ ኩሉ ብምስጋና ዝጎተና እናረገጽና ዝግብኣካ ከየጉደልና ብመንፈስካ ስለ ዝኾነና ነማስወካ፣ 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 ነመስግነካ፣ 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 ኣምላኽ ኢኻ፣ ኣምላኽ ኢኻ፣ ካብ ዘለኣለም ዝመስለካ ሓደ እኳ የለን። ዘሎ ጽቡቕ ዝገበርካ ጎይታ የሱስ ንስኻ ኢኻ። ካብ ልብና ንፈትወካ። እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ውሰድ ምስጋናይ፣ ውሰድ ምስጋናይ፣ ውሰድ ምስጋናይ፣ ውሰድ ምስጋና። ስለዚ ተመስገን፣ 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 ተባረክ፣ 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 ልዕል በል፣ ልዕል በል፣ ልዕል በል። ስምካ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። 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 ኣይብልን እየ። ስምካ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። ስምካ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። ስምካ ምስጋና እዩ ኣየቋርጽን፣ ክዝምር እየ ስቕ ኣይብልን። ኣብ ማእከል ህያዋን ኢየሱስ ከማኻ የለን። ኣብ ማእከል ቅዱሳን ኢየሱስ ከማኻ ሎሚ የለን። ታወጅ እስከ። ኣብ ማእከል ህያዋን ኢየሱስ ከማኻ የለን። ኣብ ማእከል ቅዱሳን፣ ቅዱሳን ታወጅ ሎሚ። ኢየሱስ ከማኻ የለን። ኢየሱስ ከማኻ የለን። ኢየሱስ ከማኻ የለን። የብልካን ተወዳዳሪ። ተወዳዳሪ የብልካን፣ ተመሳሳሊ የብልካን፣ ተወዳዳሪ የብልካን፣ ተመሳሳሊ። ነገስታት ትሸይም፣ ነገስታት ተውርድ፣ መን ነዚ ጌርካዮ ዝኸሰካ የለን። ማሕደርካ ግሩም ምስጢር፣ ብስልጣን ብዘብርብር፣ ብዙሓት መን ንሱ ኢሎም ከይፈለጡኻ ሞት ኣርኪባቶም። ኣሰር ኣሰርካ ብምራይ ብታሕት ዘለኣለም ምስጢር ጥበብ ጠቢባን ምስትውዓል ፈላሳይ መን ንሱ? ኢየሱስ፣ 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 ይጸዋዕ እዚ ስም። ኢየሱስ፣ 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 ኢየሱስ። ብዙሓት በለለይ። ብዙሓት መን ንሱ ኢሎም ከይረኸቡኻ ሞት ኣርኪባቶም። ኣሰር ኣሰርካ ምስትውዓል ፈላጣት ኢድካ እያ ትገልጾ ጥበብ ጠቢባን ምስትውዓል ፈላጣት ኢድካ። መን ንሱ? ኢየሱስ፣ ኢየሱስ፣ ኢየሱስ። እቲ ሓይሊ ዘለዎ ስም፣ እቲ ዘሳግር ስም፣ እቲ ህያው ዝኾነ ስም፣ እቲ ዘይልወጥ ስም። ኢየሱስ፣ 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 ኢየሱስ። የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን። እስከ ከምዚ በሎ ህድእ ኢልካ። ነገስታት ትሸይም፣ ነገስታት ተውርድ፣ መን ነዚ ጌርካዮ ዝኸሰካ የለን። ማሕደርካ ግሩም ምስጢር፣ ብስጋን ደምን ዘይምርመር፣ ብዙሓት መን ንሱ ኢሎም ከይረኸቡኻ ሞት ኣርኪባቶም። ኣሰር ኣሰርካ ምስትውዓል ፈላጣ ኢድካ እያ ትገልጾ ጥበብ ጠቢባን ምስትውዓል ፈላጣት ኢድካ እያ ትገልጾ። ኢየሱስ፣ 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 ኢየሱስ። የብልካን ተወዳዳሪ፣ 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 የለህም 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 ተወዳዳሪ፣ የብልካን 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 ተወዳዳሪ። ክበር ኣብ ሰማይ፣ ክበር ኣብ ምድሪ፣ ክበር ኣብ ኩሉ የሱስ። የብልካን ተወዳዳሪ፣ ወነኽብረካ ኣሎና የሱስ። ተመስገን። ኣብ ሰፈር ጸላእተይ ድምፂ እልልታ ይሰማዕ። ኣሜን። ኣብ ሰፈር ጸላእትኻ ድምፂ እልልታኻ ይሰማዕ። ኣሜን። ኣብ ሰፈር ጸላእትኺ ድምፂ እልልታኻ ይሰማዕ። ኣሜን። ሎሚ ብወኻዕታ ኢና ንኣቱ፣ ብእልልታ ኢና ንኣቱ። ኣሜን። ሃሌሉያ። ጸላኢ ዝኣወጆ ዘይኮነ ኣምላኽና ዝተዛረቦ ግን ኣሎ። ኢየሱስ። ሃሌሉያ። ኢየሱስ ክርስቶስ ንሱ በይኑ ጎይታን ኣምላኽን እዩ። ሃሌሉያ። ፓስተረይ ንቕድሚት መጺኻ፣ ፓስተር ገብረ መድህን። ሃሌሉያ። ደሓን ደሓን ኢልኩም ብሩኻት? ደሓን ደሓን ኢልኩም ዘይኮነስ ከመይ ጸኒሕኩም እዩ? እሺ፣ ብሓንሳብ ኢና ሓዲርና። ኣምላኽ ይባረኽ። ጀጋኑ፣ እንኳዕ ደሓን መጻኹም። ቀሊል ኣይኮነትን፣ ግን ውሳኔ ይሓትት ስለ ዝኾነ መጺኹም ኣለኹም። ክብሪ ንኣምላኽ ይኹን። ከመይ ኣለኹም? ዘመን ምውራስ፣ ዘመን ምዕጻድ፣ ያ፣ ንቕድሚት ምኻድ፣ ዘመን ምክእኣል፣ ዘመን ምትሕቑቋፍ፣ ኣምላኽ ይባረኽ። ዘመን ምውራስ። እዚ ኢና ንርኢ፣ ኣምላኽ ይባረኽ። እዚ እንዳረኣና ኸኣ ንቕድሚት ክንከይድ ኢና። ያ፣ እግዚኣብሔር ኣምላኽ ይባረኽ። ከመይ ኣለኹም ብሩኻተይ? እግዚኣብሔር ይባረኽ። እቶም ዓሽረ ሰብኣት እንዳመጻኹም፣ ንጽሊ ኢና እሞ፣ ፕሮግራም ከይድ ኢና። ጸሊ። ኣታ ኩሉ ትኽእል፣ ግርማ ክብርኻ ነዚ ህዋ ዝመልኦ እግዚኣብሔር፣ ንኹሉ ኸኣ ትገዝኦ፣ ብኢየሱስ ክርስቶስ ስምካ ንኹሉ ተመሓድሮ፣ ህያው እግዚኣብሔር ኣምላኽ፣ ኣምላኽ ሰማይ፣ ኣምላኽ ኩሉ ፍጥረት፣ ነመስግነካ ኣለና። ኩሉ እግዚኣብሔር ኣምላኽ ብኣኻ ይኣቱ ይወጽእ፣ ብኣኻ ኸኣ ይነብር ኣሎ። እግዚኣብሔር ኣቦይ፣ እዚ ምስትውዓል እዚ ክትመናሉ ምንግሆ እጽሊ ኣለኹ። ንሕና እውን እግዚኣብሔር ኣምላኸ ኣብኡ ንኣቱ ንወጽእ ከም ዘለና፣ ሳላኻ ንነብር ከም ዘለና፣ ሓለፋ ኩሉ ግና ንወድኻ ንየሱስ ንመስል እሞ ክንወርሰካ ኸኣ ንዘላለምካ ኸኣ እንሆ ምስ ወድኻ ምስ የሱስ ተኽብረና ስለ ዝፈተኻ ዘገርም ነገር እዩ እግዚኣብሔር ኣምላኸ። እንታይ ከም ዝመስል እኳ ንምርኣዩ ዘብህግ እሞ እኳ እንተኾነ እግዚኣብሔር ኣምላኸ ከመይ ሃረር ዘብል እሞ ነመስግነካ ኣለና። ጎይታ ኣቦየ ተረዲኡና፣ ነዚ መንገዲ እዚ ተረዲኡና ክንስዕቦ ርዳእና። ተረዲኡና እግዚኣብሔር ኣምላኸ። ስለ ኣሕዋተይን ኣሓተይን የመስግነካ፣ ክትባርኾም። ተዓጾ መንገዲ ዘበለ ኩሉ ክትከፍተሎም። እግዚኣብሔር ኣምላኽ ጎይታ ሰራዊተይ፣ ኣብዚ ምድሪ እዚ እግዚኣብሔር ብኣኻ ሙሉኣት ኮይኖም፣ ብዛዕባ ኣብ ሰማይ ዘለዎም ተስፋ ኸኣ እግዚኣብሔር ኣምላኸይ እንሆ ሕጉሳት ኮይኖም ብኡ ክነብሩ፣ እቲ ኣብ ኢየሱስ ክርስቶስ ዝነበረ ሰላም ኣብኦም ክኸውን እጽሊ ኣለኹ በዛ ወጋሕታ እዚኣ እግዚኣብሔር ኣምላኽ። ብኮናኻ ዘይልወጥ ነገራትካ ንኻ እንሆ እግዚኣብሔር ኣምላኸይ ዘየነቓንቕዎ እግዚኣብሔር ሰላምካ ኣብ ህዝበይ ክኸውን እጽሊ ኣለኹ ኣምላኽ። ተባረኽ፣ ብምሃብ ከነገልግለካ ርድኣና። ኣሜን። እግዚኣብሔር ይባረኽ። እቶም ብርሑቕ ዘለኹም ከኣ ዘይንርእየኩም ዘለና፣ ሃፒ ኒው የር ንብል ኣለና። እቶም ላዕሊ ዘለኹም እውን ሃፒ ኒው የር ንብለኩም ኣለና። እንደገና ካልኣይ ግዜ ኣምላኽ ይባረኽ። ኣምላኽ ሰናይ እዩ። ጽቡቕ ነገር ከኣ ካብ ምግባር ኣቋሪጹ ኣይፈልጥን እዩ። ኣምላኽ ይባረኽ። ስለዚ እዛ ዓመት እዚኣ እንታይ ኢልና ኣለና ማለት እዩ? እንታይ ኢና ንገብራ? ዓመት ዓጺድ፣ ዓመት ምውራስ፣ ዓመት ምእካብ። ያ፣ ኩላህና እንታይ ክንከውን ኢና ማለትኩም መስለኩም? ኩላህና ስልጡናት ክንከውን በቃ። ኩላህናስ እንታይ ክንከውን? ስልጡናት ወታደር ኢየሱስ ክርስቶስ። ያ፣ ቅድሚ ሕጂ ዛሪበ ኣለኹ ኣብዚ፣ ኣብቲ ሓደ ክላስ እዮም ስለ ዛሪበ። ወታደራት ኣሜሪካ እንታይ ዝብሉ? እንታይ እዮም ዝብሉ? ናብቲ ሰርጅን ቀርቡ ከለዉ እንታይ እዮም ዝብሉ? የስ ሰር? ያ፣ የስ ሰር። ጽቡቕ ኣለኹ። ሓንቲ ካብ ብዙሓት ሓሙሽተ ነገራት ዝብሉ፣ ካብቲ ሓሙሽተ ሓንቲ ግና እንታይ መስለኩም? I will never surrender። ትኩራሮም እዚኣ? ያ። ምስቶም መንእሰያት ሓደ ግዜ ዕድል ኮም ተባቢ ብዛዕባኡ የብሎም ነይረ። ምጽ ኢሎም፣ I will never እንታይ? Surrender። Means what? ከመውት እንታይ ገይረ ኣለኹ ማለት እዩ? ቆሪጸ ኣለኹ። I will never leave my comrade behind ካብ ኣለኻ። ነቲ ብጻየይ ንድሕሪት ገዲፈዮ ኣይከይድን እየ። ከምኡ እንዳበለ ሓሙሽተ ነጥብታት ኣለዎም ዝብልዎ። ኣብዚ ዓመት እዚ ኸኣ ከምኡ ኢና ክንብል ኩላና። ኣሜን ዶ? እግዚኣብሔር ኣምላኽ ይባረኽ። ያ፣ ጉዳይ እቲ ሓደ ጉዳይና እዩ። ያ፣ ንጎይታና ኢየሱስ ክርስቶስ ከኣ ኣሚንናዮ፣ እሱ ብዝብሎ ነገር ክንነብር ካንኻ እንውስነሉ ግዜ እዩ። ኣምላኽ ይባረኽ። ኣሜን። ስለዚ ነፍሲ ወከፍና ኸና ክንስልጥን ለዘን ዓመት። ኣሜን ዶ? ያ፣ ተሱ ኣሕዋት ኣለዉ፣ ኣርኢ ኣለኹ። ተሱ ኣሕዋት ኣለዉ። ነፍሲ ወከፍና ኸ እንታይ ንከውን መስለኩም? ዓጸድትን ዓየትን ከውና። እግዚኣብሔር ኣምላኽ ይመስገን። ስለዚ ዝመጽእ ዘሎ ቀዳም እንታይ ኣሎ ማለት እዩ? ኖ፣ ዝመጽእ ዘሎ ቀዳም እንታይ ኣሎ? እወ፣ ትሬኒንግ ኣሎ። ኣብዚ መጽሓፍ ሮሜ ክንምሃራ ኢና ማለት እዩ። መጽሓፍ ሮሜ ኣብዚኣ ክንምሃራ ክንጅምራ ኢና። ዝመጽእ ዘሎ ቀዳም ማለት እዩ፣ ካብ ሰዓት 8 ክሳዕ ሰዓት 1 ዘሎ ግዜ። ሻሂ ገለመለ ኣለና፣ ኣጆኹም ሕራይ ኣይተብሉ። ኣነ ኸዓ እዚ ክስታይ ከምጻልኩም እየ። እንታይ ዝበሃል እሞ እቲ፣ ኖ፣ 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 ኣይበልክን፣ ኣይበልክን። እንታይ እሞ፣ እቲ ዝብላዕ እምበር እቲ ክስታይ እንታይ ዝበሃል እሞ? ክሮሶንት፣ ያ፣ ክሮሶንት። ኦኬ። ከምታ ለማሪት ሃይ ክሮሶንት ከምጻልኩም እየ። ትማሊ እንተዝመጹ ግና እንቋሖ ገለመታት ነይሩ፣ ሓቂ እንዴ? እወ፣ ነቶም ትማሊ ዝመጹ እንቋሖ ገለመለ፣ መሽ፣ ፈቲኹማ ነይርኩም? እወ። ገሊኦም ተረፍ በሊዖም ሎም መዓልቲ። ኣምላኽ ይባረኽ። ስለዚ እንታይ ንገብር ኣለኩም? ንሕና ንቕድሚት ክንደፍእ ኢና። ኣምላክካ እንታይ ክገብር እዩ? ከቕንዓልና እዩ። ያ። ፓስተር እንታይ ኢሉና ቀዳማይ ክነግረና ከሎ ብዛዕባ ነህምያ ክዛረበና ከሎ ሲ፣ ነህምያ እንታይ ዝገበረ እዩ ዝበልካና እሞ? ርእየስ ተስየ ኢሉ። ተስዩ ኮነ ርእዩ። እንታይ ደኣ? ርእየስ ተስየ ኢሉ ይነግረና ነይሩ ኣብ ገዛ ማለት እዩ። እንታይ ገይሩ? ዘገርም እኮ እዩ። ርኢኻ እንተ ተሲኻ ድሕር ኣይትብልን ኢኻ ማለት እዩ። ተሲኻ ክትርኢ እንተኾንካ ግና ዝኸውን ነገር ኢኻ ትርኢ ማለት እዩ። ርኢኻ እንተ ተሲኻ ግና እንታይ ትገብር መስለኩም? ክትገብር ኢኻ ትስእ። ኣምላኽ ይባረኽ። ስለዚ ቀዳም ከምኡ ኣለና። ኣምላኽ ክረድኣና እዩ። እግዚኣብሔር ኣምላኽ ይባረኽ። ስለ ዝረኣኹ እንታይ ገይረ ኣለኹ? ተስየ ኣለኹ። ኣነ ርእየ ኣለኹ ኢለኩም ማለት ነው። ዓመት ያ ሓደ ነገር ክነግረኩም፣ ካልእ ብዙሕ ነገር ካብ ዝሓልኩም ግና፣ ብምኽንያት ጎረሮይ እንታይ ኢለ ነይረ? እዚ ዘሎኒ ኣገልግሎት ተወዲኡ ኢለሲ፣ እግዚኣብሔር ሱቕ በል ኢኻ ትብለኒ ዘለኻ ኢለስ ወሲነ ነይረ። ማለት እዚ፣ ኣይ ድሕሪ ሕጂ ሲ በቃ ኣኺሉኒ እያ ክዛረብኒ እየ፣ ሱቕ ክብል እየ ኢለ ወሲነ። ድሓር፣ ምክንያቱ ኣዋርሕ ንኣዋርሕ ከይዱ፣ ኣዋርሕ ንኣዋርሕ በቃ ከምኡ ኮይኑ ይፈልጥኒ ካልእ ግዜ። ድሓር፣ ስፔሻሊስት ክርኢ ኣለኒ ኢለ ከይደ ማለት ቀዳማይ። ድሓር ወላ ሓንቲ ሕማም የብልካን ኢሉኒ። ኣይገርመኩምን? ሕማም የብልካን። ሕጂ ሎሚ ሰሪድኩም ተፈቲሐ ዝምበር ነይረ ይኹን ዶ? ያ፣ ፍርሃት ኣሎ ማለት ሓደ ሓደ ግዜ። ምስቲ ወላ ዝስምዓካ ነገር ፍርሃትካ እንታይ ገብረካ? ይኣስረካ እዩ። ኣይንእሰርን ኢና። ኣምላኽ ይባረኽ። ሰሪና ማለት። እዚ ሰብኣይ፣ ነገር ኣገልግለና እዩ። ብዙሕ ዘስሕቕ ነገራት ኣለዎ ሓደ ሓደ ግዜ። ሕጂ መመፂ ዘስሕቐኒ ዘሎ እንታይ እዩ? ካስትሮን መንግስቱን እቲ ንመንግስቱ ማእኸል ጌርና ጠጠው ኢልና ነርና ኢሉ፣ ኖ? ትርጁማን ኮይኑ ይመስለኒ። ኣብ ድሬዳዋ ዳት ብልካ ንሃረር እዩ። ጅጅጋ። ድሓር መንግስቱ ከምዚ ኢሉ ጥምተኒ ነይሩ ኢሉ። ድሓር ወደዚህ ይለፍ ኢሉ። እንታይ ትብል? ወደዚህ ይለፍ። ወደዚህ ይለፍ። አንገቴን ልሰበር አይደለም ኢሉኒ ኢሉካ ነው። ስለዚህ እግዚአብሔር ይባረክ። ክብሪ ንኣምላኽ እዩ። ኣረ፣ ጎይታ ይባረኽ ብልኩም። እወ፣ ኣብዚኣ ጸሎት ሂቦም። ክብሪ ንኣምላኽ ይኹን። ዓሚ ዝተራኸብና ኢና እሞ ለብዘበን ከኣ ተራኺብና። ኣሜን። ከመይ ኣለኹም? ነዚ ኣምላኽናስ ኣመስጊንና ኣይንጸግብን ኢና። ወኽነኽምለኾ ጸኒሕና፣ ኣምላኽ ይመስገን። እቲ ሓንሳእ ሓፍ ንበል እሞ ሓንቲ ደቂቓ። እስከ ኣታ ክቡር ንቕበለካ ኣለና ክንብሎ ኢና። ናይ ክብሪ ጋሻና ንሱ እዩ። እሱ ኣይደክምን እዩ። ሕጂ እውን ሓድሽ ነገር ኣለዎ። ኣብዛ ሓዳሽ ዓመት እስከ ኩላህና ብጸሎት መንፈስ ንኹን እሞ፣ እቕበለካ ኣለኹ ክቡር ጋሻ ኢልና ብልብና ኣዒንትና ዕምት ኣቢልና ንዑ ንርኣዮ። ይከኣሎ እዩ፣ ክንሪኦ ንኽእል ኢና። እንዳረኣኻ እዛ ዓመት ትሕለፍ ክንብሎ ኢና። በቃ ውግሕ ክብል። ሕጂ ፓስተር እንታይ ኢሉናስ ርእየ ተሳእኩ። ኣሜን፣ እግዚኣብሔር ይመስገን። ተመስገን፣ ተመስገን፣ ተመስገን ጌታ ሆይ፣ ለዚህ ያደረስከኝ አንተ አይደለህም ወይ? አንተ አይደለህም ወይ? ተመስገን፣ ተመስገን፣ ተመስገን ጌታ ሆይ፣ ለዚህ ያደረስከን አንተ አይደለህም ወይ? አንተ አይደለህም ወይ? ኣሜን፣ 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 ኣሜን። የእግዚአብሔር ምሕረቱ ብዙ፣ ደካሞችንም ማገዙ፣ በጀርባው አዝሎ መሸከሙ፣ ከኃጢአት ማንጻት በደሙ። የእግዚአብሔር ምሕረቱ ብዙ፣ ደካሞችን ማገዙ፣ በጀርባው አዝሎ መሸከሙ፣ ከኃጢአት ማንጻት። ተመስገን በሉት። ተመስገን፣ ተመስገን፣ ተመስገን ጌታ ሆይ፣ ለዚህ ያደረስከኝ አንተ አይደለህም ወይ? አንተ አይደለህም ወይ? ለዚህ ያደረስከን አንተ አይደለህም ወይ? ኣሜን፣ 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 ኣሜን። አንተ አይደለህም ወይ? ሃሌሉያ። ንቕበለካ ኣለና። ክቡር ጋሻና በዛ ንግሆ እዚኣ፣ በዛ ሓዳሽ ዓመት ንቕበለካ ኣለና። ንቕበለካ ኣለና። እታ ጥዑም ግዴኻ ይኹን ሕጂ። ብግርማኻ ብሞገስካ ጠጠው በል። እቲ ዘይድፈር ብርሃን ተኸዲንካ ጠጠው በል። ሰማይ ምድሪ ዘንቀጥቅጥ ግርማኻ ኣብዛ ጉባኤ እዚኣ ይፍሰስ። መጺአ ኣለኹ በለና። እከኣለካ እዩ። በዛ መጀመርያ መዓልቲ ሓዲሽ ናይዛ ሓዳሽ ዓመት ጠቕሊልናያ ንኸይድ ሃበና። ኣኪብናያ ንኸይድ ኣፍስሰልና፣ ክንሓፍስ ኣታ ጥዑም ኣምላኽ። እከኣለካ እዩ። ክብርን ዕቤትን ንዓኻ ይኹን። ጁን መኣዲ ቃልካ ባርኸልና። ንነፍሲ ንስጋ፣ ኣዕጽምትና ክፍወስ፣ ጀማውትና ክፍታሕ፣ ንስኻ ስራሕ፣ ኢድካ ዘርግሕ። ክብርን ዕቤትን ኩሉ ጠቕሊልካ ውሰዶ። ተመስገን። ነመስግነካ ኣለና። እልልታ ጭብጨባ ንዓኻ ይግባእ እዩ። ሃሌሉያ። ኣምላኽ ይባርኽኩም። ክብሪ ንኣምላኽ ይኹን። ሕራይ ንበል፣ ናይ ክብሪ ጋሻና መጺኡልና ኣሎ። ዛረበና እዩ። እሱ ክዛረብ ከሎ ኩሉ ኸውን። ደጋጊመ ዝብሎ ነገር፣ እግዚኣብሔር ሱቕ ኣይበል። ሱቕ እንተ ኢሉ እዩ እቲ ሓደጋ። እግዚኣብሔር ሱቕ ክብል ከሎ ኸዓ፣ ከምቲ ብዘበን ኤርምያስ ኩላህና ንፈልጦ፣ ሃተፍተፍ ዝብሉ ኸዓ ብሽም እግዚኣብሔር ይበዝሑ እዮም እሞ፣ ሃተፍተፍ ዝብሉ ከይበዝሑስ እግዚኣብሔር ደኣ ዛረብ። ስለምንታይ ሱቕ እንተ ኢሉ መገዲ ረኺብና ኢሎም፣ እግዚኣብሔር ከምዚ ኢሉና ይብሉ፣ ደይ በሎም፣ ደይ ሰምዑ። ካብዚ ሰድሕነና ደኣ። ኣምላኽ ይመስገን። ክብሪ ንኣምላኽ ይኹን። ኩሉ ሳዕ ንእግዚኣብሔር ዝሰማዕክዎ፣ ዝረኣኽዎ ኢለ ዝኣምኖ ኣብ ህይወተይ ዝሰርሖ ስራሕ፣ እዚ በዓላት ክመጽእ ከሎ፣ ናይ ሎሚ ምናልባት ብትኽክል ዝዝክሮ ሓደ 7 ዓመት ይኸውን፣ ሓንቲ ጸሎት ጸልየ። ኣብ ኢትዮጵያ ዝግበር ካብ መስከረም 1 በዓልሲ ኣብ ገዛ ከይተውዕለኒ ኢለዮ። ሰሚዑኒ? ፈቐዶ ሃገረ ሰብ። ሃሌሉያ። ብዙሕ ሰብ ሎሚ እግዚኣብሔር ኣብዚ፣ ንሕና ኣብ ገዛ። እሱ ደልዩና መጽእ ኣይረኽበናን። ዝገርመኩምሲ፣ እዚ ዓመት እዚስ ትጎይሉ ዓመት ይኹነልኩም። ኣሜን። ጨክኑ፣ ኣናኻ ጨኪነ ብምድራዊ ካሌንደር ክሳዕ መዓስ ተኣሲርና ክንነብር ኢና? ፍቱሓት ደይኮና? እቲ ደርሆ እንተኾነ እቲ ታኪን ኣሎ ኣብቲ ገዛ ተሰሪሑ ጸንሓኩም፣ ኣይከይድን እዩ። እግዚኣብሔር ግን ኣብዚ ስኢኑና ኸይድ። ንመን ደኣ እዚ ገዛ እዚ ሰሪሕዎ? ኣነ ኣገልጋሊ ስለ ዝኾንኩ፣ እቲ ናይ ትማሊ መሊኡ ዝነበረ ስፍራ ስኢኑ ጠጠው ኢሉ ዝነበረ ሰብ ሎሚ ዝበለጸ ክኸውን እንዳውልከ መጽአ ብሰብ ብኣእምሮ። እግዚኣብሔር ከ ኣይ ክጅምረና ከሎ ከዓ ፈሪሃ እግዚኣብሔር ግደፉ እባ እንዳበለ ከይተወደአት እዛ ፕሮግራም ሲ እታ መልእኽቲ ሕርኽርኽ ትብለኒ ኣላ። ርኢኻ ዶ? ዓርቢ ሰሚዖምኻ፣ ሎሚ ረሲዖማ። እንቋዕ መጻእኩም። ኣሜን። መቸም መኸዲ ስኢንኩም ዝመጻእኩም እንተለኹም ንስሓ ደሊኹም ኢኹም መጺእ። ለይቲ እዚኣ ሕልሚ ዝረኣኹም ሰባት ኢድኩም ኣርእዩኒ። ሕልሚ ዝረኣኹም ሰባት፣ ዝረኣኽን ሰባት፣ ሰብኡት፣ እዚ ህዝቢ ይደቀሰን ማለት ድዩ? ኣምላኽ ይመስገን። ደሓን ክልተ ሰብ ርእየ ኣለኹ። ክልቲኦም ከዓ እግዚኣብሔር ዝበለኒ ንበይኖም ክነግሮም እየ። ሰናይ ግዜ ይኹነልና። እግዚኣብሔር ከዓ ይሓግዘና። መንፈስ ቅዱስ ይሓግዘና። ኣብ መጽሓፍ ቅዱስ፣ ብሕልፊ ኣብታ ዮሃንስ ወንጌል ምዕራፍ 21 ሞት ተረቲዑ ወዲ ኣምላኽ ብጀግንነት ካብ መቓብር ወፂኡ ዝሰርሖ ስራሕ ተቐሚጡ ኣሎ። ሃሌሉያ። እግዚኣብሔር ይመስገን። ክብሪ ንኣምላኽ ይኹን። ዝዕወት ሰብ ደሎ ብትግርኛ ሪሞት ኮንትሮል እንታይ እያ ትበሃል? እዋይ፣ በይነይ ኮንኩን እምበኣር፣ ሕራይ። ኣምላኽ ይመስገን። እንታይ ትበሃል ፓስተር? ክትፍትን ዶ? ሪሞት ኮንትሮል እዮም ዝብሎ፣ ሓቀይ ድየ? ብትግርኛ፣ ብኣምሓርኛ፣ ብእንግሊዝኛ ብዙሕ ግዜ ድሰማማዓ ቃላት ኣለዋ፣ ከምዚ ሕጂ ሪሞት ኮንትሮል ዝበሃል። ሓደ ሓደ ግዜ ኸዓ ኣምሓሩስ እንታይ ይብሉ? "ስራ ከምፈታ ሚስቴን ላፋታ" እብሉ። ራይሞ? ስራሕ ስኢኖምሲ ሰይትወዶም ከተፋትሕ እታ ሰበይቲ። ንዕኡ ስራሕ ኢላቶ። ሓደ ግዜ ኸዓ ኣገልገልቲ ስራሕ ክንፈትሕ ከለና ሃተፍተፍ ኣብለና እንድዩ። እግዚኣብሔር ደኣ ሓልወና እምበር። ሽዑ ኣብቲ ኢንተርኔት ገለመለ ንኸይድ፣ እቲ ናይ ትግርኛ ድራማ፣ እቲ ናይ ትግርኛ ፊልም፣ እቲ ናይ ትግርኛ ኮሜዲ ይተናኻኽፈና። ንስሕቕ ከዓ፣ ደስሕቕ ደስሕቐና፣ ንሕዝን ሕዝነና። ሕጂ ዘይልወጣ ነገር ኣለዋ። ፊልም ብእንግሊዝኛ ፊልም እያ፣ ብኣምሓርኛ ፊልም እያ፣ ብትግርኛ ፊልም እያ። ሓቀይ ድየ? ኮሜዲ ኸ? መስሓቕ እዩ፣ መስሓቕ ድዩ ዝበሃል? እቲ ዘስሕቕ ሰብ ከ? ዘስሕቕ ሰብ። ዘስሕቕ ሰብ ኮሜዲ እዮም ዝብሎ። እንታይ ክትብል ደሊኻ ከም ትብሉኒ መቸም ፈልጥ ኣለኹ፣ ግን ናብታ ቃል ክመጽእ እንዴ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብታ ምዕራፍ 21 ሲ ኩላህና ንፈልጦ መልእኽቲ ኣሎ። መጀመርያ እታ ቁጽሪ 3 ከንብባ እየ፣ ብስም ኢየሱስ ከንብባ እየ። ወንጌል ዮሃንስ ምዕራፍ 21 ቁጽሪ 3 እየ ዘለኹ። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎም። ንሳቶም ከኣ ንሕና እውን ምሳኻ ንኸይድ በልዎ። ወፂኦም ናብ ጀልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። ምድሪ ምስ ወግሐ ኢየሱስ ኣብ ገምገም ደው በለ። እቶም ደቀ መዛሙርቱ ግና ኢየሱስ ምዃኑ ኣይፈለጡን። 3 ዓመትን ፈረቓን ምስኡ ለይትን መዓልትን ዘይተፈልዩ ደቀ መዛሙርቱ። ሓደ ወዲሲ ነብኡ ሰብ ከመይ ጌርካ ትገልጾ ኢልዎ። ሰብሲ መግለጺኡ እንታይ እዩ? መልክዑ ድዩ? ቁመቱ ሓጺር ነዊሕ ድዩ? ረጒድ ድዩ? ሰብሲ ኣባባ ከመይ ጌርካ ትገልጾ ኢልዎ። እቲ ኣቦ ለባም ኣቦ ስለ ዝነበረ ብቓላት ኣይኮንኩን ዝገልጸልካ፣ ግን ከርእየካ ኢልዎ። ስለዚ እታ በቕሊ እሞ እንታይ ይበሃል? ንጽዓና እሞ ኣብ መገሻ ክንከይድ ኢና፣ ኣብ መገዲ ክንከይድ ኢና ኢልዎ። ተጻዒና ንግሆ ብጉሕ ምስ በለ ነታ በቕሊ ሒዙ ምስ ወዱ ብእግሮም እንዳኸዱ ሰባት ኣብ መገዲ እንዳመጹ ክሓልፉ ከለዉ፣ ዋይ፣ እንታይ ዓይነታ ሰብኣይ፣ እንታይ ዓይነት ኣቦ እዩ እዚ? እታ በቕሊ ንበይና ሰጋር በቕሊስ እቲ ቆልዓ ብእግሩ ኸይድ ኢሎም ግጭብ ኣቢሎሞ ሓሊፎም። ሰሚዕካ ዶ ኢልዎ። እወ ሰሚዐ ኢልዎ። ነኺድ በል ንዓስኻ ከዓ ሕጂ ተወጣሕ ኢልዎ። በኣ እቲ ወዲ ኣብታ በቕሊ ተሰኺሙ ንኸዱ። ሰባት መጹ ርእይዎ። ቦይ ስምንተኛ ሺ ደፋር ቆልዓ። እቲ ኣቦ ብእግሩ ንሱብቲ ኮደድ እንዳበለ ብበቕሊ ኸይድ። ሰሚዕካ ዶ? እወ ሰሚዐ። በል ደሓን ንስኻ ውረድ ኣነ ኸዓ ክሰርያ ኢልዎ። እሱ ኸዓ ሰሪርዋ። ከይዶም ሰባት ከዓ መጺኦም። ቧ ኣንታ እዚስ እንታይ ይበሃል? ቆልዓ ብእግሪ ንሱ ኣብ በቕሊ ኮፍ ኢሉ ኸይድ እንታይ ዓይነት ኣቦ እዩ እዚስ? ይቕተሎ እንዳበሉ ሓሊፎም። ወደይ ሰሚዕካ ዶ ኢሉ። እወ ሰሚዐ ኢልዎ። በል ንዓ ክልቴና ኸዓ ንውፃእ ኢሎ ኸዓ ክልቲኦም ከዓ ሰሪሮም ማለት ኣብ በቕሊ። ሰባት ከዓ መጺኦም ጉድ ኢሎም፣ ጉድ ኣፍ ደይብላ በቕሊ ረኺቦም ክልቲኦም። ሰሚዕካ ዶ ኢልዎ። እወ በልዚ ዝመስል ሰብ ኢልዎ። ኣብዚኣ ካብተን ኣርባዕተ ሓደ ውሽጢ ኣለና ንሕና መቸም። ኔርና፣ ኔርና ሕጂ ዳ ኢየሱስ ኣውፂና። ካብቶም ኣርባዕተ ሓደ ኢና። ምን ካብኡ ይንወፅን ኢና። ስለምንታይ ኢኻ እዚ ምሳሌ እዚ ኣምፂእካዮ እንድሕር ኢልና ኣብታ መልእኽቲ ሕጂ፣ ጴጥሮስ ነቶም ምስኡ ዘለዉ ኣኪቡ ኣብቲ ናይ ቀደም ዓሳ ምግፋፍ እዩ ተመሊሱ ዘሎ። በዛ ዓመት እዚኣ ደቂ ኣምላኽ እቶም ዝጠፍኡ ደኣ ናባና ይመለሱ እምበር ካባና ዝኸይድ ኣይሃሉ። ኣሜን። ዝኸዱ ሰባት ኣለዉ። ገዛ ዓጽዮም ፈጺሞም ናይ ምድሓን ትርጉም የለን ኢሎም ዘገልግሉ ዝነበሩ፣ ተስፋ ኣለዎ፣ ተስፋ ኣለዋ ተባሂሎም ዓይኒ ሰብ ወዲቑሎም ዝነበሩ ሰባት ሕጂ ብዙሓት ኣለዉ። ኣብ ምግፋፍ ዓሳ ድኸዱ። ግን እዚ ዓመት እዚ ንዓና፣ ነዛ ጉባኤ እዚኣ፣ ሎሚ ንእግዚኣብሔር ክትሰምዕ ዝመጸት ጉባኤ፣ ነቶም ዝጠፍኡ ክትመልስ ምሕፋስ እሱ እዩ፣ ካልእ ኣይኮነን። ብዙሕ ግዜ ደስ ዝብለኒ ቃል ኣሎ። እዚ ልደተ ክርስቶስ ክንሓስቦ ከለና፣ እዚ ሕጂ ሸሊምናዮ ዘለና ጽሕዲ ኣይኮነን ንዓና ሕጂ ንመንፈስና ዘሐጉስ። ሓንቲ ነፍሲ ኣብ ሰማይ ክትሽለም ከላ ሽዑ እዩ እቲ ሓጎስ፣ እሱ እዩ እቲ ስልማት። ይብዝሓልና። ኣሜን። ክንደይ ሰባት፣ መቸም ርግጸኛ እየ ኩላኻትኩም ከም ትኣምኑ፣ ዓሳ ሽትት ዶ? ጨኑ ዶ? ዋ፣ ዓሳ ይትበልዑ እንዲኹም? ይጨኑ ዶ? ክትበልዖ ይጥዕም እምበር እንታይ ትበሃል? ሕጂ ኣብቲ ዓሳ ምግፋፍ እንታይ ንግበር ኢሎም በዓል ጴጥሮስ ሒዝዎም ከይዱ። ሒዙ ደድሕን ደኣ እምበር ሒዙ ዝጠፍእ ኣይረኸብ። ኣሜን። ግን ምኽንያት ኣለዎ እሱ ከምኡ ዝገበሮ። ስለዚ ሰብዚ ሕጂ ኣብቲ ዓሳ ዓሳ ንብሎ ወይ ከዓ ዝጨኑ ንብሎ ኣብኡ ኣብቲ ናይ ቀደሙ ይኽምለስ እዩ። ሕጂ ነቶም ሒዝዎም ዝኸይድ ዘለዉ ሒዙ ዝኸይድ ዘሎ ኣብታ ቁፅሪ 3 ዝረኣናያ። ዳሕራይ ኣብታ ምዕራፍ ውርድ ኢልና ናይ ሎሚ መልእኽትና ኣርእስትና ኣብታት ክትመፅእ እያ። ኣብቲ ቁፅሪ 15 ስለ ንፈልጦ ስኻትኩም ዝርዝር ኣንቢብኩሞ ትፈልጥዎ ኢኹም ኢላ ኣምን። ኣብታ ፍቕዲ 15 ግን ምስ ተመስሑ ኸዓ ኢየሱስ ንስምዖን ጴጥሮስ፣ "ስምዖን ወዲ ዮና፣ ካብዚኣቶም ኣብሊጽካ ዶ ተፍቅረኒ ኢኻ?" በሎ እንዳበለ ሰለስተ ግዜ ሓቶ። ሕጂ እሱ ኸዓ እወ፣ እወ፣ እወ እንዳበለ ይምልሰሉ። ዳሕራይ እቲ ምስጢሩ ክገልጸሉ ከሎ ነተን ኣባጊዕ ሓልወን ኣብልዓየን፣ ነተን ዕያውቲ ከምኡ ከም ስርዓት ከከም ባህርየን ከተገልግለን ኢሉ ኸዓ ትእዛዝ ይህቦ። ሕራይ ክንደይ ከ ትፈልጡ በጊዕ ከም ትጨኑ? እስከ በጊዕ ትጨኑ እያ ኢሉ ጨንኣ ዝሰምዐ ሰብ ኣሎ ዶ? ኣብዚ ዓዲ እኮ ሓሪዶም ስለ ዝህብኹም ኣይትፈልጥዎን ኢኹም። እምበር ኣብ ኢትዮጵያ ኣብ ኤርትራ እንድሕር ኬድኩም፣ ኣብቲ ዕዳጋ ኣባጊዕ እንድሕር ኬድኩም፣ እቶም ምስ ኣባጊዕ ዝውዕሉ ኣባጊዕ ዝሸጡ ኣብኣ ኸላ እንታይ እዮም ድሽትቱ? እስከ ዓው በሉ እስከ። ኣብኣ ኸላ። ንሱ ግን ኣይግድሶን እዩ። ኣብዚ ትሕቲ ኣትዩ እዚኣ፣ እዚኣ፣ እዚኣ ዕሊሉ እቲ ሽታ እኮ ዕብልኽ የብለካ። ሕጂ እግዚኣብሔር እንታይ እዩ ዝብሎ ዘሎ? ኢየሱስ ክርስቶስ ግደፎ፣ እቲ ሽታ ናይ ዓሳ ግደፎ። ሕጂ እንታይ ክትሽትት ኣለካ? ምስ ኣባጊዕ ውዒሉ ሽታ በጊዕ ዘይብሉ እንታይ ዓይነት ጓሳ እዩ? ክብሪ ንኣምላኽ ይኹን። እሞ ክባርኸኩም ዶ ወይስ ደሓን? ምሳሌ ይድህቦ ደሎ። ስለዚ ከም ኢየሱስ ክርስቶስ መኣዛ ዝጥዕም ግን የለን። እቲ ተምሳሌቲ ሕጂ በዚ ዓመት እዚ ከምቲ ሕጂ እቲ ሰብኣይ ምሳሌ ዝበሎ እግዚኣብሔር ነቶም ኣርባዕተ ምልክት ዝሃብኩም ምሳሌ ንኹሎም ብሓደ ዓይኑ ይድሪኦም። ጓሳ ኸዓ ከምኡ ዓይነት ባህሪ ክህልዎ ጸጋ ሂብዎ እዩ እግዚኣብሔር። ኩሉ ኣይጥዕምን እዩ፣ ሓደ ኣይኮነን። ግን ሓላፊነት ኣለዎ። ስለዚ እንድሕር ተፍቅረኒ ኮይንካ ዓሳ ዓሳ ግደፎ፣ ሕጂ ስኻ ናብ ዓሳ ክትምለስ ነርካ። እሱ ግደፎ፣ እሱ ይኣክል። ሕጂ እንታይ ክትጨውን ኣለካ? በጊዕ፣ በጊዕ። ኣነ እዚ ቃል እዚ ምስ በርሃለይ ሓደ ግዜ ኣብቲ ሰበብ፣ ኣብቲ ዕዳጋ ኸይደ። እቲ ዓሳ ዓሳ እፈልጦ እየ፣ እንታይ ዓይነት ከም ዝሽት ከወዳድር ከይደ። ናይታ በጊዕ ሽታ ሓይሽ። እንተ በርቲዕኩም ንስኻትኩም ከዓ ተወዳደሩ እሞ ኣብቲ ዕዳጋ በጊዕ ከይድኩም ኣሽትቱ። 100% ኣረጋግጽ ካብ ዓሳ እቲ ናይ በጊዕ ጨና ይሓይሽ። እሱ ንግደፎ እሞ ካብ ዓለም መን ሓይሽ? ዋ፣ ናይ ሰማይ ናይ ምድሪ ጎይታ። ኣሜን። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ናይ ሎሚ ኣርእስትና በጊዕ በጊዕ ክትሽትቱ እግዚኣብሔር እደልየኩም ኣሎ። ኣሜን ዶ? ዓሚ ኣሜን ኢልና ጀሚርና፣ ለብዘበንካ ኣሜን ኢልና ንጅምር። ኣሜን ኢልና ወዲእና፣ ኣሜን ኢልና ኸዓ ክንጅምር ኢና። እሱ ተሓዲሱ እዩ ዝኸይድ እምበር ዓመት ስለ ዝሓለፈት ኣይሓልፍን እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። ባዕሉ ወዲ ኣምላኽ ክምህር ከሎ ኣብ ማቴዎስ ምዕራፍ 4 ኩላህና ንፈልጦ እኳ እንተኾንና፣ ነዛ ዓመት እዚኣ ኣብዛ መጀመርያ መዓልቲ ኣብዚኣ ዝተረኸብኩም ሰብኡት ኣንስቲ እግዚኣብሔር መልእኽቲ ኣለዎ። ኣሜን። ንዓይ፣ ንዓኺ፣ ንዓኻ መልእኽቲ ኣለዎ እግዚኣብሔር። ኣብታ ምዕራፍ 4 ማቴዎስ ክንከይድ ከለና ብሕልፊ ፍቕዲ 19 ርኢናያ ወይ ከዓ ኣንቢብናያ ወይ ከዓ ተቐቢልናያ ንሕለፍ። ናይ ሎሚ ቃል ኢልና ኣሚንና ንሕለፍ። ምዕራፍ 4 ማቴዎስ ወንጌል ፍቕዲ 19 ከምዚ ትብል፣ ኢየሱስ እውን ኣነ ድማ ገፈፍቲ ሰብ ክገብረኩም እየ። ንዑ፣ እታ ቃል በልዋ እስከ፣ ሰዓቡኒ ይብላ። ኣምላኽ ይመስገን። ትማሊ ክንደይ ሰባት ኣለኹም መጽሓፍ ቅዱስ ዝሓዝኩም ኢለ ሓቲተ ነይረ። እስከ ሎሚ ኸ ዝሓዝኩም ክርእየኩም። ኣይ፣ እታ መልእኽቲ ተቐቢልኩም ኣለኹ። ጎይታ ብርኽ ኣብልኩም፣ ዘርእኹም ይባረኽ። ኣይትግደፍዋ፣ ሕራይ ደስ ይብል። ውሑዳት እዮም ነይሮም ትማሊ፣ ሎሚ ግን ስለዚ ዋ ኢልኩም መጺእኩም ኣለኹም ማለት እዩ። እግዚኣብሔር ይመስገን። ሕጂ እታ ምስጢር ናይተን ኣባጊዕ ኣብዚ ተቐሚጣትልና ኣላ። ሰብ ትገፎ፣ ናይ ሰብ ግፋ ዓመት ይኹነልኩም። ኣሜን። እሱ እዩ እቲ ሓፈሳ። ኣብ መጽሓፍ ቅዱስ ትዝክሩ ዶ ብዘበን ብሉይ ኪዳን ዳዊት ኣብቲ መዝሙረ ዳዊት ሲ እንዳበኸዩ እንታይ ገይሮም? ዘሪኦም። ዳሕራይ ከ? ሓፈሱ ማለት እዩ። ስለምንታይ እዮም እንዳበኸዩ ግን ዝዘርእዎ? ሰብ ክዘርእ ከሎስ ኣብ ሃገረሰብ ዝነበርኩም ሰባት እቲ ሓረስታይ ክሓርስ ከሎ እንዳደረፈ ሆ እንዳበለ እዩ ዝዘርእ። ቅንዕ እብል እሞ ነታ ደመና ሪኣ ተስፋ ገብር። እቲ መጽሓፍ ቅዱስ ግን ስለምንታይ እዮም እንዳበኸዩ ዝዝምሩ? ማነው ዝዘርኡ ዝብል ነገር ሲ ሓደ ራቢ ኣይሁዳዊ ሓንቲ ኮርስ ተኻፊሉ ኣብኣ ተኻፊለ ደገርም እቲ ናይ እስራኤል ባህሊ እቲ ምስጢሩ ዘብከዮም ገሊጹልና። እንታይ ኢሉና? ስለምንታይ እዮም እንዳበኸዩ ዝዘርኡ እንድሕር ዝብል ምስቲ ባህሊ ናይ እስራኤላውያን እቲ ሓረስታይ ዓመ ዘእተዎ እኽሊ ምናልባት 5 ኩንታል እትዩ እንተኾይኑ እታ 1 ኩንታል ንዘርኢ ኣብ ፍሉይ ቆፎ እዩ ዘቐምጣ ኢሉ። እተን 4 ኩንታል ጥራሕ እዩ ንተደልዩ ይሸጠን፣ ንክዳውንቲ ይገብር፣ ንቐለቡ ንዓመት ይገብር ኢሉ። ሕጂ ኣብታ ክረምቲ ክትበጽሕ ከላ እተን 4 ኩንታል ይውድኣ ኢሉ። ሕጂ ሰለስተ መዓልቲ ቅጫ ስንክቱ ነይሮም፣ ኣብ መዓልቲ ሰለስተ ግዜ ቅጫ ይስንክቱ እንተነበሩ፣ ስለ ዝውዳእ ዘሎ፣ ስለ ዝጽንቀቕ ዘሎ፣ ወይ ምሳሕ ወይ ድራር ጥራሕ ሓንሳእ ይበልዑ። ነታ 1 ኩንታል ኣብቲ ናይ ዘርኢ ኩንታል ግን ኣይትንክፍዋን እዮም። ሓደ ሓደ ግዜ እኮ እግዚኣብሔር ኣፍ ኣውፂኡ እቲ ናተይ እንታይ ትበሉ ብለና እዩ። ንኣዳምን ሄዋንን ካብ መጀመርያ ጀሚሩ ከምኣ እንዲ ኢልዎም፣ "እዚኣ ናተይ እያ፣ እንታይ ኣይትግበርዋ?" እወ፣ ንጠንቀቕ ደቂ ኣምላኽ፣ እቲ ናቱ ሸለል እንዳበልና ኣይንዳፈር። ናይ እግዚኣብሔር ናይ እግዚኣብሔር እዩ። እዞም እስራኤላውያን ሕጂ ነዛ 1 ኩንታል ኣብኣ ኸላ፣ ሕጂ ኢሉ፣ እታ ኣብ መዓልቲ ሰለስተ ዝበልዑላ ወይ ሓንሳእ እንተበሊዖም፣ ሰብኣይ ሰበይቲ ወይ ከዓ ብዕድመ ዕብይ ዝበሉ ይርድኡ እዮም፣ ግን ቆልዑ ኣለዉ። ጠሚና ኣባባ፣ ጠሚና እማማ ዝለመድዎ ነገር ዝደልዩ ዋጭ፣ ዋጭ፣ ዋጭ ይብሉ። ሕጂ ይርእያ ነታ ቆፎ ዘጥሕን እስከ ዘርኢ ክርስቶስ ኢና ንብል ሰባት። በል ሓደራኻ ከይትትንክፍ ዘርኢ ክርስቶስ። ኣይከኣልን እዩ። ሰማያዊ ዘርኢ እዩ። ንምድራዊ ዘርኢ እኳ ክሳዕ ዓንዲ ዝጥንቀቐሉ እስራኤላውያን፣ ንሕና ግዳ ኣብ ሰማይ። ስለዚ ሕጂ እንታይ እዩ ዝገብር? ደቁ እንዳበኸዩ፣ ደቁ ዋጭዋጭ እንዳበሉ፣ ነታ ዘርኢ እሱ እውን እንዳነብዐ ከይዱ ይዘርኣ። እታ 1 ኩንታል ተዘሪኣ ሽዑ 5፣ 6፣ 10 ኩንታል ትኸውን። ሽዑ እልል እንዳበለ ግዲ የብልኩምን። ዋላ እንዳበኸይኹም፣ ዋላ እንዳሓዘንኩም፣ ዋላ ዋጋ እንዳኸፈልኩም ዝርኡ እምበር ክትሓፍሱ ኢኹም። ገፈፍቲ ሰብ ክገብረኩም እየ ኢሉ። ኣሜን ኣሜን ይኹነልና። ክብሪ ንኣምላኽ ይኹን። ንሰይጣን በዓል የብሉን። ሓዊ ጎይታ ኩሉ ሳዕ ከንድዶ ኣለዎ። ኣሜን። ተወሊዕናዮ እዩ ግን። እዚ ናይ ምድሓን ስራሕ ካብ ብሉይ ኪዳን ጀሚሩ ኩላህና እንዳተማሃርናዮ ዝመጻና፣ እንዳተረዳእናዮ ዝመጻና ኣሎ። ግን እቲ ናይ ሎሚ መልእኽቲ እግዚኣብሔር ሕጂ ኣብዛ መጀመርያ ዓመት፣ ነዛ ዓመት እዚኣ ክንርከባ ከለና ሲ፣ በቲ ኣጀንዳ ናይ እግዚኣብሔር፣ በቲ ዘረዳእና መንፈስ ቅዱስ፣ በቲ ዝሃበና ዓቕሚ ክንኣትዋ ኣለና። ኣሜን። ኣምላኽ ጥዑም እዩ። ክብሪ ንኣምላኽ ይኹን። እቲ ሽሮ በርበረ ከም ዘሎ ኮይኑ ደሓን። መቸም ስጋ ለቢስና እንዲና ጾምና ኣይንሓድርን ኢና። ገዛ ክራይ ክኽፈል ኣለዎ፣ ትምህርቲ ቤት ክኽፈል ኣለዎ። እሱ እቲ ላሕ ዘብለና ከም ዘሎ ኮይኑ፣ እቲ ናይ ዘለኣለም ኣብ ሰማይ ዝጸንሓና ጸብጻብ ኣለኩ ዝበለና እግዚኣብሔር ከኣ ንሕሰበሉ። ሕጂ ካብ ሎሚ ጀሚርና። ኣሜን። ኣብ ኢሳይያስ፣ ትንቢተ ኢሳይያስ፣ ፓስተር ገብረ መድህን፣ እታ ናይ ትማሊ ሽም ኣኺልዋ ድዩ? ሕጂ ኣብ ሓድሽ ዓመት ገሬ ዝብል ከይትስማዕ። መን እዩ ሽሙ? ክብሪ ንኣምላኽ ይኹን። ኣብቲ ኣዲስ ኣበባስ ንሓደ መንእሰይ ወድን ጓልን ኣመርዒናዮም። ኣቦኦም ኩን ኢላ ኸኣ ቸርች መዲባትንስ ተቐራሪብና። ሕጂ ምስ ተመርዓዉ እዚ DVD ዝበሃል ገለ በጺሕዎም ሰብ ዝዓዲ መጺኦም። ኣብዚ ኮይኖም ከኣ ብስልኪ ድውሉለይ ንራኸብ ነርና። ደድሕሪኦም ከኣ ኣነ መጽየ። ምስ መጻእኩ እታ ስልኪ ቁጽሪ ነይራትኒ ድውል ንመርዓት ረኽባ። እሞ ከመይ ኣለኹም ደኣ ለሚድኩም ዶ ዓዲ ገለመለ ብላ። እወ እወ ለሚድና ገለመለ። መርዓውኸ ኢላ። ፒተር ኢላኒ። ኣብቲ ኣዲስ ኣበባ ጴጥሮስ ኢና ንብሎ። ወይለይ ኣብዚ ኣሜሪካ ሽም ለዊጡ ድዩ እንደ ኢለያ። ዳሕራይ ስሒቓ። ሓደ ሓደ ግዜ፣ ዴቭ። ዴቭ። እቲ ዳዊት ዝበሃል ጥዑም ከሎሲ። ሕጂስ በይነይ ክዛረብ ከለኹስ፣ ዋይ፣ እታ መረስዕሲ ኣሜሪካናይዝድ ኣይትኸውን እያ፣ የብላን ኢለ። ክብሪ ንኣምላኽ ይኹን። እንኳ ትረፍ ዶ ኣሜሪካናይዝድ ክትከውንሲ፣ እታ ዕኳ የላን። ሓንሳ ሓንሳ መረሳ ብሉኒ፣ ሓንሳ ሓንሳ መረስ ብሉኒ፣ ሓንሳ ትኹን ኣብኣ ትሕሸኒ። ዮሃንስ ጆን፣ ሚካኤል ማይክ። ኣቤት እግዚኣብሔር ይመስገን። ክብሪ ንኣምላኽ ይኹን። ግን እሱ፣ ኣብ ገለ ኸ ወሲዱኒ ሕጂ ጎይታ። እሳቶም ይሓይሽ ትርጉም እዮም ዝትርጉምዎ ዘለዉ፣ ግን ናይዚ ሓውና ፓስተር ሽም ኣይትቑረጽዋ። እቲ ጥዑም ሽም ኣሎ ኣይኮነን፣ ሙሉእ ሽም ግብሪ ምድሓን። ካብዚ ወንጌል እኳ እዩ እቲ ሽም። ስለዚ ደጋጊሙ የምጽእ ኣሎ። ሓንቲ ክውስኽ፣ ኣብ ኣዲስ ኣበባ ስልኪ ደዊላ ሓንቲ ሓብቲስ፣ ኣቶ መርስዑ ስራሕ እየ ነይረ። ኣቶ መርስዕ ዲኻ? እወ። ኣነ ምጽላል እበሃል ኢላኒ። ሕራይ እሞ ሰብ ይሂቡኒ እዛ ስልክኻ እሞ ንሓወይ ከተራኽበኒ፣ ገብረ ገርጊስ ዝበሃል ሓወ ኣለኒ፣ ቁመና ጓል ሓትንኡ እየ ጋሻ ኢላ ኣለና። ገብረ ገርጊስ ዝበሃል ካበይ ደኣ እሞ ኣነ ይፈልጦን እየ። ኣዕሩኽተይ ገብረ ገርጊስ ዝበሃል የለኝ፣ ዘመድ ከማን የብለይን። ተጋጊኺ ከይትኾን፣ እታ ሽም ልክዕ ኣለኺ፣ እታ ስልኪ ልክዕ ኣለኺ፣ ግን እቲ ሰብቲ ኣነ ይፈልጦን እየ ብላ። ሕጂ ንሳ ከየራኽባ ዝደለይ ክትበኪ ደልያ። ስምዒ፣ እቶም እዛ ስልኪ እዚኣ ዝሃቡኺ ንመረስዕ ከይትኪ ረኸብዮ ዝበሉኺ ተመሊስኪ ሕተትዮም እሞ ኣይፈልጦምን እየ፣ ኣይፈልጦን እየ ገብረ ገርጊስ በልዮም ወይ ከዓ ይደውሉለይ ኢለያ። ከይፈተወት ዓጽያታ። ዳሕራይ ድሕሪ 5 ድያ 10 ደቂቕ መሊሻ ትደሉ፣ ኣነ ምጽላል እየ ትብለኒ። እሺ፣ ሕጂ ኸ? እዋይ፣ ንሕና ኢና ገብረ ገርጊስ ንብሎ እምበር ንስኻትኩምሲ ጆርጆ ኢኹም ትብሎ ኢላኒ። ዋይ፣ ጆርጆስ ምሳይ ቢራ ጭርም ኣቢሉ ብሓንሳእ ንኣቱ ኢና ነርና ዳለች። ፋሊጥና ሽዑ ራኺበያ እሞ ኣምላኽ ይሓግዝ። በሉ፣ ብቲ ቅዱስ ቃሉ ንመለስ እሞ ኢሳይያስ ምዕራፍ 19 ሓንቲ ቃል ከነንብብ ከኣ ናይ ምሕፋስ ዘመን ይኹነልና እንዲና ንብል ዘለና። ኣብ ዓሳ ገፈፋ ኣይንኸይድን ኢና። ኣሜን። እግዚኣብሔር ይመስገን። መኣዛ ኢየሱስ ኣብ ልዕሌና ይፍሰስ። ንዕኡ ንዕኡ ጥራሕ፣ ንዕኡ ንዕኡ ጥራሕ ንሸትት። ሕልፍ ክትብለ ከለኻ፣ ሕልፍ ክትብል ከለኻ፣ ዋይ ባርያ ኢየሱስ ተባሂልኪ ተባሂልካ፣ እኹነልና ደቂ ኣምላኽ። ኮይኑ ዝኾነልኩም ሰባት እንተለኹም እውን ዝበለጸ ኹነልኩም፣ ዝዓበየ ይኹነልኩም። ኣብታ ምዕራፍ 19 ኢሳይያስ ፍቕዲ 8 ኩላህና ንፈልጦ እኳ እንተኾንና መልእኽቲ ኣለዎ ነዚ ልግሆ እዚ። ኣምላኽ ይመስገን። ኣብታ ፍቕዲ 8 ገፈፍቲ ዓሳ ከስቆርቁሩ፣ ሓቀይ ድየ? ገፈፍቲ ዓሳ ከስቆርቁሩ እቶም ኣብ ኒል መቑለብ ዝድርብዩ ኩሎም ክሓዝኑ፣ እቶም መርበብ ኣብ ልዕሊ ማያት ዝዝርግሑ ድማ ሕልናኦም ክዓርብ እዩ። እታ መጀመርያ ዘንበብናያ ሕጂ እታ ምዕራፍ 21 ምሉእ ለይቲ ክገፉ ሓዲሮም። ደቂ ኣምላኽ ሓደ ነገር ብእምነት እውጅ ኣለኹ። ክርስቶስ ኢየሱስ መድሓኒ ኢልኩም ትዘርእዎ ቃል ጥርሑ ኣይምለስን እዩ። ብምንም ዓይነት ኣይምለስን እዩ። እቲ መርበብ ምሉእ ለይቲ ዘርጊሖሞ ሓዲሮም ሓንቲ ዓሳ እኳ ኣይረኸቡን። እቲ ምድሓን፣ እቲ መርበብ ምድሓን በዚ ዓመት እዚ ዘርጋሓዮ ጥራሕ እምበር ብዙሓት ነፍሳት ሕፍስ ከተብል ትኽእል ኢኻ። ኣይዘርዘራን ደኣ እምበር ፓስተር ገብረ መድህን፣ ኣብቲ ኒውዮርክ ሲ በተ ናይ ኢትዮጵያ ዝለመድክዎ ናይ ምሕፋስ ዝሃበኒ ጸጋ ሲ ኣብኡ ምስ መጻእኹስ ኩላ ነገር ጽልምትምት ኢላ። ዝሰምዓካ የለ፣ ዝርእየካ የለ። ንዓይ ካብ ዝሰምዑ ነቶም ኣኽላባት ምስማዕ ይሕሾም። ኣብ ኒውዮርክ ሰብ ሰላም ኣይብለካን እዩ፣ ከልቢ እዩ ሰላም ድብለካ። ንሕና ከልቢ ውሕ ክብል ከፍርሓና ኢና ንፈልጥ። ሕጂ ኣብ ሕቶ ኣትየ፣ እንታይ ዓዲ እየ መጺአ ዘለኹ? እግዚኣብሔር ግን ሰሚዑ ዝምልስ ኣምላኽ እዩ። ኣብዚ ዓይነት ሕቶ ኣትየ፣ እቲ እግዚኣብሔር ዝሃበኒ፣ ወይ ከዓ ዝረኣኽዎ ካብ እግዚኣብሔር ዝተቐበልክዎ፣ ትማሊ እንታይ ዓይነት ሰብ ከም ዝነበርኩ፣ ሕጂ እንታይ ዓይነት ሰብ ከም ዝኾንኩ፣ በቲ ጸግኡ ሽም ረኺበ ዝወጽእ ዝኣቱ ሰብ ምዃነይ ዝመስከርኩሉ ናይ ህይወተይ መግለጺ ዳርጋ ኣብ ምርስዑ ኸይደ። እንታይ ዓዲ እዩ ዝመጽእ ዘሎ? ሕጂ ከምኣ እንዳጉረምረምኩ ከምኡ እንዳበልኩ ኣብ ባቡር ኣትየ ኣብ ሓደ ቦታ ክኸይድ፣ እታ ኒውዮርክ መቸም ትሕቲ ምድሪ ኩላ ባቡር ጥራሕ እያ። ሕጂ ኣብቲ ዝደልዮ ቦታ ቅድሚ ምብጽሐይ እታ ባቡር ሓደ ነገር ኮይና ጠጠው ኢላ ውረዱ ብሉና። ካብ ኩሎም እተን ማካይን ንወርድ። ኣነ ጠጠው ኢለ ካልእ ኣብቲ ካልእ መስመር ክትሳገሩ ኢኹም፣ እዚ መስመር እዚ ተዓጽዩ ይብሉና። ኣብኣ ጠጠው ኢለ ኣለኹ። ኩላ ነብሰይ ብምጉርምራም እያ መሊኣ። ስቕ ኢልካ ሕቶ፣ ሕቶ፣ ሕቶ ጥራሕ። ዳሕራይ ሓደ መንእሰይ ይመጽእ፣ ሓበሻ እብለኒ። የስ ኸኣ እብሎ ኣነ። ሕጂ እታ የስ ጀሚረያ ነይረ እታ ዓዲ። ክብሪ ንኣምላኽ ይኹን። ዳሕራይ ኢትዮጵያዊ ምዃኑ በምሓርኛ ዝዛረበኒ። ኦይ፣ እሞ ደሓን ኣሚቸ የስ ችግር የብለይን። ሕራይ ተባሂልና ንፋለጥ። ንፋለጥ፣ ኣበይ ኢኻ ትኸይድ፣ እንታይ ኢኻ ትገብር፣ መኣስ ኢኻ መጺእካ፣ ገለ መለ። ሕጂ እታ ባቡር ክሳዕ ትመጸና ኢና ሕጂ ንዕልል ዘለና። ሕጂ እንታይ ይብለና ኣለ፣ ዝመጻእክዎ ካብ ዓዲ፣ ካብ ኢትዮጵያ እየ መጺኤ። ግን ኣብ ኣሜሪካ ክመውት እየ መጺኤ ኢሉኒ። እዋ፣ ኣብ ኣሜሪካ ክትመውት? እንታይ ኮንካ ወደይ? ኣብ ካናዳ ሓብተይ ኣላትኒ ኢሉ። ኣብኡ ምስ ከድኩ ብዙሕ ገጽ ኣይሃበትንን። ኣብዚ ዓዲ መጺኤ ገጽ ዝህበኒ ሰብ ስኢነ። ሕጂ ሓንቲ ግዜ ቆሪጸ ኣብ ባቡር ጥሕል ኢለ ጭፍልቕ ከተብለኒ ወሲነ ኢሉ። ክትጥሕነኒ ወሲነ ኢሉ። እግዚኣብሄር ግን ኣይወሰነን። ኣሜን። ሕጂ ካብታ ጉድጓድ ወጺእና፣ እቲ ዘጉረምረምክዎ ኩሉ ንዓይ ክፍውሰኒ እግዚኣብሄር ነዛ ነብሲ እዚኣ ኣራኺቡኒ። ሕጂ እቲ ዝግበር በቲ ዝሃበኒ ጸጋ፣ ንሱ ኣብታ ምድሓን መገዲ መጺኡ። እግዚኣብሄር ይመስገን፣ ኣነ ኸኣ ድሒነ። ሽዑ ንስሓ ኣትየ። እግዚኣብሄር፣ እግዚኣብሄር እዩ፣ ኣይልወጥን እዩ። ስለዚ በዛ ዓመት እዚኣ፣ እዛ ዓመት እዚ ከእትወና ከሎ፣ እቲ ናቱ ዓላማ ጥራሕ ንቅድሚት ንሃቦ እምበር፣ እግዚኣብሄር ዝገብሮ ነገር ኣለዎ። በዛ ዓመት እዚ ንነፍሲ ወከፍና ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ እቲ ኣብ ዙርያ ዓሳታት ንሪኦ፣ እዚ እቲ ኣውደ ንባብ ከም ዘሎ ብዛዕባ ግብፂ እንዲ ዝዛረብ ዘሎ፣ ግን ስሞ ንግደፎ። ግን እቲ መልእኽቲ ክንሪኦ ከለና ምግፋፍ ዓሳ ኪሳራ እዩ። ምስ ጨኑ ኢኻ ትመውት። ሰብ ምግፋፍ ግን ኣብ ሰማይ ኣኽሊል ኣሎ። ኣሜን። ክገፍፍ እየ በሉ እስከ። ኣሜን። እዚ ወንጀል ኣይኮነን። ክብሪ ንኣምላኽ ይኹን። ናይ ኣሜሪካ ኮንስቲቱሽን ከምኡ እንተልኩም ዎች ኣውት ብለካ። ንሕና ግን ንሰይጣን ነስምዖ ኣለና። ካብቲ ንሱ ዓቢጥዎ ዘሎ ስፍራ ምንጥልጥልጥል እንዳበልና በቲ ሓዊ ኢየሱስ ክንገፍፍ ኢና። ዓሳ ካብ ባሕሪ እዩ ዝግፈፍ፣ ሰብ ግን ካብ ሓዊ እዩ ዝወፅእ። ኣሜን። ኣምላኽ ይመስገን፣ ክብሪ ንኣምላኽ ይኹን። ስለዚ እቲ ዘኽስር ነገር ንዓና ይጠቕመና እዩ። ሕጂ ብዚኣ ነስተውዕል። ፓስተር፣ ክሳዕ ሰዓት ክንደይ ኢና ኢሎም ኸ? ፋዱስ ድዩ? እዋይ፣ እንታይ ደኣ እዩ ድጎይ ደሎ ሰዓት ደቀይ? ክብሪ ንኣምላኽ ይኹን። ስለዚ እንታይ እዩ እቲ ንኸደሉ ዓመት ከም ህዝቢ ኣምላኽ፣ ኣሜን። የሱስ ጎይታ እዩ። ኣጆኺ ክትማሪኺ ኢኺ። ሓደ ድምፂ ሰምዕ ኣለኹ። ክምስክረሉ እየ። ድመፀ ምፃእ ድብል። መስክሪ ክትዕወት ኢኺ። ኣይትፍርሑ። እቲ ዘርኢ ዝርእዎ ዘብቁሎ መን እዩ? እግዚኣብሔር እዩ። ኣይንዕበጦ ግን። እቲ እስራኤላዊ እኮ ካብታ ቆፎ ውፂኡ እንተዘይዘርኣ፣ እታ ሓንቲ ኩንታል፣ ሓንቲ ኩንታል እያ ትኸውን። ከምቲ ሓንቲ፣ እንታይ ዝበሃል፣ ዲናር ሒዙ ዝሞተ ሰብ ከይንኸውን። ሂቡና ኣሎ እዛ ዓመት እዚኣ፣ ዕድመ ወሲኹልና ኣሎ። ስለዚ ነትርፈላ። ኣሜን። ነትርፈላ። ብፍቕሪ ነፍሪ፣ ብእምነት ነፍሪ፣ ብምእዝዛዝ ከኣ ፍረ። ኣሜን። ኣምላኽ ይመስገን። ክብሪ ንኣምላኽ ይኹን። ከም እግዚኣብሔር ጥዑም የለን። እግዚኣብሔር ሕጂ እውን ንዘለኣለም እውን ጥዑም እዩ። እንደገና ኣብ ቃል ኣምላኽ፣ ኣብ መዝሙር 144 ሓደ ቃል፣ ሕጂ እውን ንዓና ዝምልከት ኣሎ ተቐሚጡ። እግዚኣብሔር ይመስገን። ብኹሉ መገዲ እግዚኣብሔር ብቓሉ እዩ ዝዛረበና። ካብ ቃሉ ወፃኢ ዝበልና እንተበልና ንእግዚኣብሔር ክንገልጾ ኣይንኽእልን ኢና ብምንም ዓይነት። ኣቐሚጡልና ኣሎ እቲ ንዕኡ ዝገልጾ ህያው ቃል። ኣብታ መዝሙር 144 ፍቕዲ 13 ከንብባ እየ። መዓኽንኻን እንታይ እዩ ዝብለና? እንታይ ማለት እዩ መዓኽንኻ? እንታይ ቆፎ ማለት እዩ? መኽዘን፣ መእከቢ ማለት እዩ። ኣሜን። ንእክበላ ዓመት ትኹን። እስከ ተኸፊቱ እዩ ማዕጾ በሉ። ኣሜን። እሳ እታ ሪሞት ኮንትሮል ዝበለኒ ንግሆ እንታይ ክትገብር እያ እንተበልኮስ ማዕጾ ተኸፊቱ ኢሉ። ካብ ላዕሊ፣ ካብ ላዕሊ ተኸፊቱ። ኣሜን። ወዲ ኣምላኽሲ ሪሞት ኮንትሮል ክፍት ኣቢልዎ። ዋላ ናይ ኢሚግሬሽን ማዕጾ ተኸፊቱ። ኣሜን። ክብሪ ንኣምላኽ ይኹን። ዋላ ናይ ቤት ትምህርቲ ማዕጾ ተኸፊቱ። ካብ ሰማይ። ኣሜን። ክብሪ ንኣምላኽ ይኹን። ስለዚ እንታይ እዩ ዝብለና ዘሎ ብዛ ቁጽሪ 13? ማዕከንና በብዓይነቱ እኽሊ ይምላእ፣ ኣባጊዕና ኣብ መኖርና ኣሽሓትን ኣላፋትን። ኣሜን ደይ ትብሉ? ኮሊዴ። ኣሜን፣ ኣሜን። እግዚኣብሔር ስቕ ኢሉ ኣይኮነን ደጋጊሙ ዝዛረብ ዘሎ። ናይ ምውላድ ዓመት ካብቲ ንፈልጦ ዝበለጸ ዓመት ክኸውን እዩ። ንዓይ ጀሚሩለይ ኣሎ፣ ምስክር እየ። ክብሪ ንኣምላኽ ይኹን። ክሳብ እታ ናይ ትማሊ ዓርቢ ዲና ጀምርና፣ ክሳብ እታ ዓርቢ እኮ ምናልባት ፓስተር ምስ በዓልቲ ገዝኡ ጥራሕ እዮም ደቂ ኣምላኽ ኢለ ዝፈልጥ ዝነበርኩ። ዓርቢ እዚኣ ምስ መጻእና ብሚእቲ ዝቑጸሩ፣ ብዙሓት ናይ ምውላድ ዓመት እዩ። ኣሜን። ጂ ኣብዚ እንታይ እዩ ድብለና ደሎ ናይ በዚ ብሉይ ኪዳን? ኣባጊዕ ኣብ መሮርና። ስለዚ ኣባጊዕ ኣምላኽ ኣብዛ ቦታ እዚኣ ማለት እዩ፣ ትሕቲ እዚ ናሕሲ ዘለዋ ኣባጊዕ ሰማይ ኮልዳይን። ኣሜን፣ ኣሜን። ደጋጊምና ተዛሪብና ኢና። ማህፀን ወዲ ኣምላኽ መኻን የብሉን፣ የብሉን። ስለዚ ክትወልዲ ኢኺ፣ ክትወልድ ኢኻ። ኣባጊዕ ኣብዚ ጥርጥር ክብላ እየን፣ ክዕንድራ እየን። ክብሪ ንኣምላኽ ይኹን። ንሱ እንተተዛሪቡ ክገብሮ እዩ። ዳሕራይ ኣብ ዘጸኣት ምዕራፍ 20 ኸዓ ተመሊስና፣ ምሳይ ደለኹም ደቂ ኣምላኽ? እዚ ሕጂ እቲ ኣነ ዝርድኦ ዘለኹ ስብከት ኣይኮነን፣ ትምህርቲ ኣይኮነን፣ ናይ ስራሕ ድርሻ እንታይ ይበሃል? ብጽሒት እዩ። ራይ ድገማ እስከ። ራይ ብጽሒተይ እንበል እምበር፣ ብጽሒትኪ እዩ፣ ብጽሒትካ እዩ። እዛ ናይ ዓመት ብጽሒት ናይ ምውላድ ዓመት እያ፣ ብጽሒትና እያ ማለት እዩ። ክብሪ ንኣምላኽ ይኹን። እሞ ወሊድና ወሊድና ደኣ እዛ ገዛ እዚኣ ኸ ትኣኽለና ድያ እንድሕር ኢልና፣ ማዕጾ ተኸፊቱ እዩ ኢሉኒ። ስለዚ ጸገም የለን፣ ውለዱ ጥራሕ እምበር ቦታስ መሊኡ እዩ። ኣባጊዕ ዝበልዓሉ ሳዕሪ መሊኡ እዩ። ጎልጎል ኣሎ። ሕጂ ጥርሑ ከይሓድር እቲ ማሳ እንታይ ድበሃል? እቲ ግራት፣ እቲ ሳዕሪ፣ እቲ ሸኻ ጥርሑ ከይሓድር ውለዱ። ዝበልዓ ኣባጊዕ ይብዛሕ። ኣሜን። ይኽእል ዶ እግዚኣብሔር? ይኽእል ዶ? ይኽእል እዩ። ኣብ ዘጸኣት ምዕራፍ 20፣ መቸም ዘጸኣት ጉዕዞ እስራኤል እንዲ ካብ ግብጺ ዝወጽሉ ጉዕዞ እዩ። መጀመርያ እግዚኣብሔር ዝሰርሖ ስራሕ። ስለዚ ንሕና ከኣ ኣብዛ ሕጂ ሓድሽ ዓመት ጉዕዞ ጀሚርና ኣለና፣ ወጺእና ኣለና ካብታ ኣረጊት ዓመት፣ ሓሊፋ እያ፣ ከይዳ እያ፣ ኣይንረኽባ፣ ኣይትምለስ። እዛ ዓመት እዚኣ ግን ሂቡና። ማዕጾ ከፊቱ እትዩና። ዝኣትዉ ኸኣ እእትዉ ብለና ኣሎ። ተወሊድኩም ኢኹም እሞ ውለዱ ብለና ኣሎ። ተረኺብኩም ኢኹም እሞ ርኸቡ ብለና ኣሎ። እሱ ግዲ ገይሩ እሞ ግደና ንግበር። ደጊመ ብላ ኣለኹ፣ እቲ ናይ ሽሮ በርበረ ናይ ዓለም ከም ዘሎ ኮይኑ፣ እሱ ረሲዐዮ ማለት ኣይኮንኩን። ገዳም ንእቶ ኣይኮንኩን ዝብል ዘሎ። ግን እቲ ናይ እግዚኣብሔር ቀዳምነት ንሃቦ። ሃረር ንበል፣ ንጽማእ፣ ንጥመ። እቲ ዘርዊ ኣምላኽ ኣብ ዙፋኑ እዩ። ኣብዛ ዘጸኣት ምዕራፍ 20 ቁጽሪ 24 ተቐሚጣ ዘላ ኸኣ ነንብባ። በልኩኹም ድማ ንስኻትኩም ምድሮም ክትርስትዩ ኢኹም። ኣነ ኸኣ ኣብኣ ድየ ዘለኹ ሓቀይ? ካብ 20 ክንደይ እየ ጀሚረ ዘለኹ? ኦ፣ ዘለዋውያን እንደ ዘለኹ። እዚ ናይ ትግርኛ ገና እንዲና፣ እቲ ኣምሓርኛ እንዲ ነይሩ ዓይንና። ሕጂ ደሓን፣ እግዚኣብሔር ይመስገን። ግዲ የለን፣ ዋላ ነቕፍሉ ነገር እንተሎ በሉኒ ከም ድላይኩም። እንዳተነቐፍካ እንዲኻ ትምሃር። መን ኣሎ ፍጹም? ጎይታ ይባረኽ። ዳሕራይ ከዓ ሕጂ ከዓ ተሰማሚዕና ኢና። ሪሞት ኮንትሮል እንታይ ትበሃል ብትግርኛ እንተበልኩኹም ዝምልስ ሰብ የለን፣ ሓደ ኢና ማለት እዩ። ክብሪ ንኣምላኽ ይኹን። ምዕራፍ 20 ቁጽሪ 24፣ ጎይታ ይኽበር፣ ክብሪ ንዕኡ ይኹን። ሕጂ ኣብታ ዳርጋ መወዳእታ ጥቕሲ እያ ትርከብ ኣብዚ መጽሓፍ እዚ። መሰውኢ መሬት እንታይ ግበሩ? ኣሜን። ክሰርሓልካ እየ በልዎ እስከ። ክንደይ ሰብ ዳ ኢኹም ከምኣ ትብሉ? ክሰርሓልካ እየ። ሕራይ? ኣሜን። መን እዩ ሽምካ? ወደብ። እስከ ሓፍል እሞ ነዚ ጉባኤ። እታ ዓቐብ ወፂአያ ኢልካ ኣውጅ ቅድሚ እዚ ጉባኤ። ኣሜን። ክብሪ ንኣምላኽ። ኣሜን። በል እንድሕር ኢሉ እግዚኣብሔር ኢሉ። ወደብ ዲኻ ድበልካን? እሞ ኣክብ እምበር። ዋይ፣ እዚ ኸዓ ሰሚዐ ዘይፈልጥ ሽም ግን ከዓ ምስቲ መልእኽተይ ዝኸይድ። ወደብ ማለት ሓቀይ እንደ መእከብ እንድዩ። ፓስተረይ ልክዕ ደ? ኣሜን። ክብሪ ንኣምላኽ ይኹን። እታ ዝጥዑም ኣምላኽ ክዛረብ ከሎስ ደስ እንድዩ ዝብል። ራይ እምበኣር እታ ሰዓት ትኸይድ ኣላ እንጂ ከጠቓልል እየ። ምናልባት እቶም ጽቡቓት ደቂ ብታ ላዕሊ ኮይኖም መፋጠጡለይ ኣለዉ። ራይ፣ ስለዚ ክውድእ እየ። ኣብታ ዮሃንስ ምዕራፍ 16 ንመለስ እሞ ብኣንዲና ጀሚርና። እዛ ዓመት እዚኣ ሕጂ እግዚኣብሔር በቃ ንመጀመርያ ሎሚ መዓልቲ እኳ እተኾነት፣ ኣነ እቲ እምነተይ 52 ወይ ከዓ 365 መዓልቲ ጥቕልል ኣቢሉ ብወርቂ ዝተሰርሐ፣ እንታይ እዩ ዝበሃል፣ ከምዚ ንበልዓሉ እንጀራ መሶብ ድዩ ዝበሃል፣ ጠቕሊሉ ህበና ኣሎ ሎም ንግሆ እየ ድብል። ኣነ ከምኡ እየ ድኣምን። እዛ ዓመት እዚኣ ሕጂ በዚ መዓልቲ እዚ፣ እዛ ሓንቲ መዓልቲ ጥራሕ ኣይኮነን ሂቡና ዘሎ። ብወርቂ መሶብ ገይሩ እንካ እዛ ዓመት እዚኣ 365 መዓልቲ እዩ ድብለና ዘሎ። ስለዚ ተቐቢልና ኣለና ማለት እዩ። ኣሜን። ኣብ ሒሳብ ተኸይድኩም ኣይንሰማማዕን ኢና። ሓደ ሃብታም ነጋዳይ ናይ ቢዝነስ ሰብኣይሲ ኣብ ሓደ መጽሔት የንቢበዮ። ሰራሕተኛ ክቆጽር ኢንተርቪው ክገብር፣ እንታይ ይበሃል፣ እዚ ምልክታ የውፅእ። ከምዚ ዘለኩም ትምህርቲ፣ ከምዚ ዘለኩም ኤክስፔሪየንስ ገለ እንዳበለ ጽሒፉ የውፅእ። ሕጂ ዘለዎም መረዳእታ ሒዞም እቶም ስራሕ ዝደልዩ መጺኦም ተሰሪዖም ይጽበዩ፣ ኢንተርቪው ገብሮም። ኢንተርቪው ቃለ እንታይ? ቃለ ሓተታ። ሕራይ ኣምላኽ ይመስገን። ሕጂ ይሓቶም፣ እቲ መረዲኦም ኩሉ ኣኪቡ፣ ጽቡቕ ኣለኻ፣ ግን ሓንቲ ሕቶ ክሓተካ እየ፣ እሳ እንተ ሓሊፍካያ ክቆጽረካ እየ ይብሎ። ሕራይ ይብሎ። ክልተ እንተ ደመርካየን ክልተ ክንደይ ክኸውን ይብሎ። ክንደይ ይኸውን? እስከ ናይ ብሓቂ ክንደይ ይኸውን? ኣርባዕተ? ሽዱሽተ ትኸውን? ኣብዚኣ ፋሕ ኢልና ሪኢኹም ዶ? ግን ኩላህና ንኣምነሉ ክልተ ክድመር ከሎ ክልተ ኣርባዕተ ኢሉ ጽሒፉ ኸይድ። ዳሕራይ እቲ ውጽኢት ክብሎ ከሎ ኣይሓለፍካን ይብሎ። ይኸይድ። ኩሎም መብዛሕትኦም ክልተ ሰዓታ ሕቶ፣ ግን ኩሎም ወዲቖም፣ ሓደ ወዲ ጥራሕ ረኺብዋ። ሕጂ እቲ ዝረኸባ ወዲ እንታይ እዩ ኢሉ መሊስዎ? ነጋዳየ ኢለኩም ኣለኹ። ክልተ እንተተደመሮ ክልተ ክንደይ ይኸውን ኢላ እታ ሕቶ ምስ መጾ እንታይ ኢልዎ እሱ? ንስኻ ዝበልካዮ ኢልዎ። ነቲ ነጋዳይ፣ ነቲ ዋና፣ ሽዱሽተ ተበልካ ሽዱሽተ ክሸጦ እየ፣ 10 ተበልካ 10 ክሸጦ እየ። ንስኻ ዝበልካዮ ይኸውን። ኣብ መጽሓፍ ቅዱስ ትርእዩ ዘለኹም ክልተ ዓሳ፣ ሰለስተ ዳቦ ድዩ? ሰለስተ እንጀራ ክንደይ ሽሕ መጊባ? መን ስለ ዝበለ? ስለዚ ክብሪ ንኣምላኽ ይኹን። ስለዚ ግዲ የብልኩም፣ ክልተ ግዜ ክልተ ብኣና ኣቋጻጽራ ኣርባዕተ እያ። ኣብኡ ገጽኩም መጺእኩም እንድሕር እዚ ኢልኩምና ኣይንሰማማዕን ኢና። መን ዝበሎኹን? እሱ ዝበለ እንተኾይኑ ግን ክልተ ዓሳ፣ ሰለስተ እንጀራ፣ 5000፣ 4000 ህዝቢ ይምግብ እዩ። ፕሬዝ ጋድ። ኣሜን። ፕሬዝ ጋድ ንብሎ ኢና ኸዓ። ኣምላኽ ይባረኽ። ትማሊ ዲ ሓውናስ ወላ ብትግርኛ ወላ ብእንግሊዝኛ ዶዓዋ ኣቢሉልና ኣብዚ ካብ ሃገረ ሰብ መጽአ ኢሉ። ክብሪ ንኣምላኽ ይኹን። ደስ ብለካ። ጀጋኑ እዮም እኮ ደቂ ኣምላኽ። ድሕር የላን። ህያቡ ዝበሃል ሓውናስ ኣብቲ ኣዲስ ኣበባ ኣብቲ ሉተራን ነይሩ። ከምዚ ኣትክልተኛ እዩ። 20 እንተበልዎ ለይብልን እዩ። ቅደም ካብ ሃገረ ሰብ ምስ መጸ እዩ፣ ግን መካነ ኢየሱስ ቆጺራቶ ብኡ ከም ኣገልጋሊ የገልግል። ሕጂ ኣብቲ ስራሕ ይሰርሕ፣ ዳሕራይ ኣብቲ ቤተ ክርስቲያን የገልግል። ሕጂ እቲ ኣለዎ፣ ጎይታ ሂብዎ እዩ እቲ ጸጋ። ብሕልፊ ኣጋንንቲ ገለ እታ ሽሙ ክመጽእ ከሎ ሓይሊ ኣለዎ። ሓደ ግዜ ሓንቲ ቆልዓ ዋጭ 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 ኢላ፣ "በኢየሱስ ስም ግደፍ" እብሎ። ብፍጹም ኣብያ። ምስ ደኸሞ፣ "እሞ በኢየሱስ ስም እንዳበልኩ መላገጺ ሽም ድመሲልካ?" ሒዙ ብጽፍዒት ሂው ብል። ኣጋንንቲ ምሉቕ ኢሉ ወፂኡ ኸይዱ። ኣገልገልቲ ሓደራ ከይትጻፍዑ። ናቱ ጸጋ እዩ። ትምህርቲ የብሉን፣ ግን ጸጋ ነይርዎ። ሓመድ ገይርዎ ብጽፍዒት። እዚ ኩሉ ደሸገረ ኣጋንንቲ ምሉቕ። ቆልዓ ብድድ ኢላ፣ "ውይ፣ እንታይ ድየ ኮይነ?" እንደልኪ። ሓይሊ ኣለዎ እቲ ሽም። በቲ ዝሃበና ጸጋ። ስለዚ ካብ ሃገረ ሰብ ንምጻእ ዋላ ካብ ከተማ ጸገም የለን። እዘን ደቅና ደቂ ከተማ ደኣ እየን እምበር፣ ኣዴታትና ደቂ ሃገረ ሰብሲ ንሪአን ኣሎ። ንፈላልዮ፣ ኖም ደኣ ቀጨውጨው በዚሑ እምበር፣ ኣብ ከተማ ወሊድና ወሊድና ቀጨውጨው ኮይኑ። ክብሪ ንኣምላኽ ይኹን። ኣበይና ዘለና? ኣብታ ዮሃንስ ወንጌል ምዕራፍ 16 ንዓ ከንቢብና ክንጽሊ ኢና። እዚ ጥዑም ኣምላኽ ሕጂ ጠቕሊሉ ሂቡና ኣሎ። መቸም፣ እቲ ዝለመድናዮ ኣካይዳ ሓደ ሓደ ግዜ ቤተ ክርስቲያን ናይ ገዛእ ርእሳ ከምዚ ልማድ ዓይነት ኣሎ። ትንቢት ንኽንዛረብ ኮነ መልእኽቲ ከነቐብል መጀመርያ ብልሳን ጣጣጣጣጣጣጣ ናይ ምባል እቲ ህዝቢ እውን ንዕኡ ተቐቢልዎ ለምዶ ኣሎ። ደቂ ኣምላኽ እንድሕር ብልሳን ስለ ዘይጸለይኹ እቲ ዝተሓላለፍ ዘሎ መልእኽቲ እንድሕር ሓሊፍኩም ክትከስሩ ኢኹም። ኣነ እታ ዝሃበኒ ጸጋ ልሳን ሰለስተ ኣርባዕተ ሂቡኒ፣ ግን ኣብ ገዛ ዓጽየ ንበይነይ ኡይ ድብል፣ ኣብ ጉባኤ ኣየቕርብን እየ። እንድሕር እቲ ትንቢት ዝመስል መልእኽቲ ዝመስል ሂቡኒ፣ ከምቲ ምሓሩ ዝብሎ እንደወረደ። እሞ ከምቲ ሓደ ግዜ ሓደ ሰብ ዝበለኒ፣ "ትንቢት ድዩ እቲ መልእኽቲ እንዲኻ ትዛረብ ነርካ?" "እወ" ኢለ። "እንታይ ደኣ ብልሳን ዘይጀመርካ?" ኢሉኒ። ኣይ ደይብላይ ኣይብል ጅምርኒ ማለት ወርድ። ስለዚ ስብከት ጥራሕ ገይሩ ኸይኑ ብምስትውዓል ከም ትከታተሉኒ ኣምን እየ ክብል ደልየ። ኣምላኽ ይመስገን። ክብሪ ንኣምላኽ ይኹን። ሕራይ ኣብታ ዮሃንስ ምዕራፍ 16 ፍቕዲ 32 ከነንብብ ኢና፣ ክንውድእ ኢና። ኣብታ ፍቕዲ 32 ሽዑ ተጻሒፉልና ዘሎ፣ "እንሆ ኩላትኩም ነንበይንኹም ነናብ" እንዳንበብኩም ምሳይ ማለት እየ። መታን ከተንብቡለይ ደልየ እምበር ባዕለይ ስቕ ኢለ መንበብኮ ደሓን። ዋላ እንተተጋጌኹ ምለስ። እንታይ ኢሉና? ሕራይ እትዝረውላ ማለት ትዝርኡላ ማለት እዩ። ትኸድሉ ቦታ ንዓኻትኩም እዩ ትዛረብ ዘሎ። ትሰምዑ ደለኹም? ምሳይ ደለኹም ደቂ ኣምላኽ? እንሆ ኩልኻትኩም፣ እንሆ ኩላትና ንበል እስከ ብእምነት። ኣብዚኣ ደለና ናይ እምነት ድምፂ ነስምዕ። ኣሜን። እንሆ ኩላትና ነንበይንና። ቀጽል እሞ ዳዊት። ነንበይንና ናብ ስፍራና፣ ሕራይ ንዝረወሉ፣ ንበይንና እውን እትሕደጉላ ግዜ ትመጽእ ኣላ። ምሳይ ደለኹም? ክብሪ ንኣምላኽ ይኹን። ሕጂ እዚ ኣይንሰብካን ኢና፣ ከም ዘላ ግን ኣስምሩላ። ኮፍ ኢልኩም ኣብ ገዛ ኣንብብዋ። እንታይ እዩ ድብለኒ ደሎ በሉ። እታ ሰዓት ኣኺላ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ከምቲ ዝጀመርናዮ ኣመንቲ ዓጢቕና ኣቲና ኣላ እዛ ዓመት እዚኣ። ኣመንቲ ዓጢቕና ክንቅጽላ ኢና። ኣመንቲ ዓጢቕና ክነፍሪ ኢና። ኣመንቲ ዓጢቕና ኸዓ ክንሓፍስ ኢና። ኣመንቲ ዓጢቕና ኸዓ እቲ ዝመልአ ገዛ ነተን ዝመልአ ኣባጊዕ ክበቅዕ ክነስፍሖ ኢና። ክብሪ ንኣምላኽ ይኹን። ይከኣል ዶ? ላና ተሲእና ኣመስግና ንወድእ። ሃሌሉያ። እግዚኣብሔር ንዘለኣለም ይባረኽ። እሱ ዓቢ ኣምላኽ እዩ። ኣብ መወዳእታ፣ ፓስተረይ መጽሓፍ ቅዱስ ሒዝካ ደላ? እስከ ኤርምያስ ምዕራፍ 5 ኣውፅእ እሞ ኣብዚ ጥቓይ እሞ ንዓ። እወ፣ ኣውፅካያ ዶ? እስከ ፍቕዲ 31 ኣንብበሎም እሞ በዛ ቃል እዚኣ እስከ ባረኸለይ። ነቢያት ብሓሶት ይንበዩ፣ ካህናት ከኣ ብኢዶም ይገዝኡ ኣለዉ። ህዝበይ እውን ባህ ኢልዎ ይሰምሮ ኣሎ። ኣብ መወዳእቶ ደኣኸ እንታይ ክትገብሩ ኢኹም? ድገመልና እሞ። ነቢያት ብሓሶት ይንበዩ፣ ካህናት ከኣ ብኢዶም ይገዝኡ ኣለዉ። ህዝበይ እውን ባህ ኢልዎ ይሰምሮ ኣሎ። ኣብ መወዳእታ ደኣኸ እንታይ ክትገብሩ ኢኹም? እዛ ዓመት እዚኣ፣ እዚ ድምፂ እዚ ደይስምዓላ ዓመት ትኹን። ትኹን። ኣሜን። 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 ዘጋጊ ድምፂ ደይስምዓላ ዓመት ትኹን። ኣሜን። ብሓሶት ዝለዓሉ ነቢያት ድምፆም ከየስምዑ ይተኣሰሩ። ኣሜን። ህዝቢ ኣምላኽ ዘጋጊ ድምፂ ደስምዑ ይተኣሰሩ። ኣሜን። እዚ ህዝቢ እዚ ነፃ ይውፃእ። ኣሜን። ተዳናጊሩ ዘዳናግር ካብዚ ህዝቢ እዚ፣ ካብዛ ቤተ ክርስቲያን እዚ ይርዓቕ። ኣሜን። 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 መጀመርያ ዓመት እዚ ድምፂ እዚ ነስምዕ ኣለና። እታ ካልኣይቲ ኣብ መዝሙር 69 ሓንቲ ድገም እሞ ክንውድእ ኢና። ክብሪ ንኣምላኽ ይኹን። ኣዋጅ ኢና ንእውጅ ዘለና በዛ መጀመርያ መዓልቲ። ዘዳናግር መንፈስ፣ ኣዳናጊሩ ዘዳናግር ክፉእ፣ ብሽም እግዚኣብሔር ዘዳናግር ዝንግድ መንፈስ ኣብዛ ዓመት እዚኣ ኣብዛ ቤተ ክርስቲያን ጥራሕ ዘይኮነስ ኣብ ክርስቶስ ዘለዎ ቤተ ክርስቲያን ኣይሰማዕ ደቂ ኣምላኽ። ኣሜን። ብዘርኢ ዝመጽእ፣ ብቋንቋ ዝመጽእ፣ ብዓሌት ዝመጽእ ጠጠው ይበል። ኣሜን። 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 ኣባግዕ ኢየሱስ ጥራሕ ይተኣከባ። ኣሜን። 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 ክብሪ ንኣምላኽ ይኹን። ኣሜን። ሕራይ ኣብታ መዝሙር 69 8ን 9ን ከኣ ኣንብበልና። 69? እወ። 8ን 9ን። እወ፣ ሓስብ ኣለዋ። 8ን 9ን። ቅንኣት ቤትካ በሊዑኒ፣ ጸርፊ እቶም ዝጸርፉኻ እውን ኣባይ ወዲቑ እዩ እሞ፣ ንኣሕዋተይ ጓና፣ ንውሉድ ኣደይ እውን ጋሻ ኮንኩ። የማናይ ኢድኩም ኣልዕሉ ደቂ ኣምላኽ፣ ድምፂ ዝሰማዕኮ ክነግረኩም እየ። ብቕንኣት ቤተይ ዝተበልዑ ኣወዳት ኣዋልድ ኣብ ጎኖም ኣለኹ ኢሉኒ ጎይታ። ኣሜን። ክብሪ ንኣምላኽ ይኹን። ኣሜን። ክብሪ ንኣምላኽ ይኹን። ኣሜን፣ ኣሜን፣ ኣሜን። ብቕንኣት ቤተይ ዝተበልዑ ርእየዮም ኣለኹ፣ ኣብ ጎኖም ኣለኹ። ተዛረብ ኢሉኒ እግዚኣብሔር። ኣሜን። ጥራሕ ቅንኣት ቤቱ ይምላእካ። ኣሜን። ቅንኣት ቤቱ ይምላእኪ። ኣሜን። እግዚኣብሔር ዝርእዮ ቅንኣት ኣብ ውሽጥኺ ይምላእ፣ ኣሜን። ኣብ ውሽጥኻ ይምላእ። ኣሜን። ኣለኹ ብጎንኺ፣ ኣለኹ ብጎንኻ ኢሉ ኣሎ እግዚኣብሔር። ኣሜን። ክብሪ ነዚ ዓቢ ኣምላኽ ንሃቦ። ኣሜን። እልልታ፣ ጭብጨባ። እግዚኣብሔር ይመስገን። ኣሜን፣ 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 ኣሜን። ፓስተር ይጸልየልና። ሃሌሉያ። ተዛሪብካ ኢኻ እሞ ሓሳብካ ኸኣ ኣይትቕይርን ኢኻ። ስለዚ የመስግነካ ኣለኹ እግዚኣብሔር ኣምላኸይ። እዛ ዓመት እዚኣ ዓመት ውርሻ፣ ዓመት እግዚኣብሔር ኣምላኸይ ምእካብ፣ ዓመት ምዕጻድ እያ። እግዚኣብሔር ኣምላኸይ ኣነን ሓወይን እተማኸርናዮ ነገር ከም ዘየሎ ንስኻ ትፈልጥ። ነገር ግን ክልቴና ሓደ ቃል ንዛረብ ኣለና። ንስኻ ኢኻ እዚ ጌርካዮ። እግዚኣብሔር ኣምላኸይ እንሆ ከም ትገብር፣ ካብዚ ቤት ኸኣ ዝወፅእ ብርሃን ስለ ዝርኢ ዘለኹ እግዚኣብሔር ኣምላኸይ የመስግነካ ኣለኹ። ካብዚ ቤት እዚ ዝውርወር ብርሃን ስለ ዘሎ የመስግነካ ኣለኹ እግዚኣብሔር ኣምላኸይ። ብጎይታ ብኢየሱስ ክርስቶስ ስም ንስኻ ነዚ ጉባኤ እዚ እንሆ እግዚኣብሔር ኣምላኸይ ሓዊ መንፈስካ ክትከዕወሉ እሞ እግዚኣብሔር ኣምላኸይ እንሆ ክሳዕ ኮፍ ምባል ስእን ወኣምላኽ ከገልግለካ ይጽሊ ኣለኹ። እግዚኣብሔር ኣምላኸይ ነፍሲ ወከፍ ኣገልጋሊ፣ ነፍሲ ወከፍ እግዚኣብሔር ኣምላኸይ ውሉድ መስዋዕቲ እግዚኣብሔር ኣምላኸይ ዝስዋኣሉ ቦታ እግዚኣብሔር ኣምላኸይ ከዳሉ፣ ነዚ ኸኣ እግዚኣብሔር ኣምላኸይ ኩሉ ግዜ ኣብ ቅድሚኻ ክስውእ፣ እንሆ ኣምላኸይ ጨናቲ መስዋዕቲ እውን ኣብ ቅድሚ እግዚኣብሔር ኣምላኸይ ዙፋንካ ክቐርብ ይጽሊ ኣለኹ። ወኣምላኽ ቃልካ እዩ እሞ ወፂኡ ኸኣ እግዚኣብሔር ኣምላኸይ ከየፍረየ ኣይተርፍን እዩ። ስለዚ እግዚኣብሔር ኣምላኸይ ንእውጅ ኣለና ብጎይታ ብኢየሱስ ክርስቶስ ስም። ኣብዛ ቤት እዚኣ ሓደ እኳ ብስምካ ተሲኡ ዘየገልግል ኣይሓሉ እግዚኣብሔር ኣምላኸይ። ብስምካ ተሲኡ ደድሕሪ ነፍሲ ዘይኸይድ ኣባጊዕኻ እግዚኣብሔር ኣምላኸይ እንሆ ዘይእክብን እግዚኣብሔር ኣምላኸይ ዘየዕብን ዘየብልዕን ዘይጓስን ሓደ እኳ ይሓልወና እግዚኣብሔር ኣምላኸይ። ብጎይታ ብኢየሱስ ክርስቶስ ስም ሎሚ እዚ ቃል እዚ ተነጊሩና ኣሎ እግዚኣብሔር ኣምላኽ። ዕዳኻ ኣይኮነናን እዩ። በዚ እግዚኣብሔር ኣምላኸይ እንሆ ኣብ ቅድሚኻ እቐርብ ኣለኹ። እግዚኣብሔር ኣቦይ ተነጊሩና እሞ ዕዳኻ ኣይኮነናን እዩ። የመስግነካ ኣለኹ። እግዚኣብሔር ኣምላኽ ጎይታ ሰራዊት ኣቦየ፣ ነፍሲ ወከፍ ሰብ ሓደ እኳ እብላ ኣለኹ ጎይታ ኣቦየ። ንስምካ እግዚኣብሔር ኣምላኸይ እንሆ ጠጠው ዘይብልን ዘይግዛእን ከዓ ኣይህሉን እሞ የመስግነካ ኣለኹ። እግዚኣብሔር ኣቦየ ካብዚ ቤት እዚ ንሃገር እግዚኣብሔር ኣምላኸይ ዝኸውን፣ ንወለዶ ዝኸውን እግዚኣብሔር ኣምላኸይ ለውጢ ዘምጽእ እግዚኣብሔር ኣምላኸይ ለውጢ ዘምጽእ ንዓኻ ንኣምላኽ እግዚኣብሔር ኣምላኸ ዘፋልጠካ፣ እግዚኣብሔር ኣምላኸ ንዝጠፍኡ እግዚኣብሔር ኣምላኸ ዝመልስ፣ ንዝደኸሙ እግዚኣብሔር ኣምላኸ ዘበራብር፣ ዝሓቁፍ እግዚኣብሔር ኣምላኸ፣ ዝሓቁፍ እግዚኣብሔር ኣቦየ፣ ዝሓቁፍ ዝስከም እግዚኣብሔር ኣምላኸ፣ ዝስከም እግዚኣብሔር ኣምላኸ ወለዶ ወኣምላኸ ጌጋ ሓዉ ጌጋ ሓብቱ ዘይኮነስ እግዚኣብሔር ኣምላኸ ጽቡቖም ዝሓስብ፣ ጽቡቖም እግዚኣብሔር ኣምላኸ ዝሓስብ፣ ምሕረትካ እግዚኣብሔር ኣምላኸ እንሆ መዓልቲ መዓልቲ ዝለማመድ፣ ብለውጢ እግዚኣብሔር ኣምላኸ እንሆ ዝእመን ወለዶ እግዚኣብሔር ኣምላኸ ካብዚ ጉባኤ እዚ ክትለውፅ የመስግነካ ኣለኹ። ጎይታ ኣምላኸ ኢድ ንኢድ ተታሒዝና ነፍሲ ወከፍና እግዚኣብሔር ኣምላኸ ንጽዮን ክንወርሳ፣ ነቲ ሃገር እግዚኣብሔር ኣምላኸ ምጽንናዕ እውን ክንኣትዋ፣ ኣብኣ እውን እግዚኣብሔር ክንነብር፣ ኣቱም ብሩኻት ክንበሃል እግዚኣብሔር ኣምላኸ ነዚ ኢኻ ጸዊዕኻና፣ የመስግነካ ኣለኹ። እግዚኣብሔር ኣምላኸ ሎሚ ሓደ እኳ ካባና እግዚኣብሔር ኣምላኸ እዚ ምስጢር እዚ ዘይተረድኦ፣ እዚ ቃል እዚ ዘይተረድኦ እግዚኣብሔር ኣምላኸ ክህሉ ብጎይታ ብኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣምላኽ ምድሓንካ፣ ቃል ህይወት እግዚኣብሔር ኣምላኸ፣ ቃል ምድሓን ዘይተረድኦ እግዚኣብሔር ኣምላኸ፣ ተስፋ ምጽኣትካ እንታይ ምዃኑ ዘይተረድኦ ኣብዚ ሓደ እኳ ከይህሉ፣ ሓንቲ እኳ ከይትህሉ እጽሊ ኣለኹ እግዚኣብሔር ኣምላኸ። ጎይታ ብኢየሱስ ክርስቶስ ስም ምድሓንካ ዝተለማመደ፣ ኣባትነትካ እግዚኣብሔር ኣምላኸ እንሆ ዝፈልጥ ህዝቢ እግዚኣብሔር ኣምላኸ፣ ፍቕርኻ እግዚኣብሔር ኣቦየ ዝማረኾ፣ ናይ ወድኻ ናይ ኢየሱስ ክርስቶስ መንነትካ እግዚኣብሔር ኣምላኸ እንሆ ዝተረድኦ ህዝቢ እግዚኣብሔር ኣምላኸ ኣብዚ ቤት ክኸውን እጽሊ ኣለኹ። ወኣምላኽ እሙን ኢኻ እሞ ነመስግነካ ኣለና። ብገለ ነገር እኳ እግዚኣብሔር ኣምላኸ ልቡ እግዚኣብሔር ኣምላኸ ዝደኸመ ዝዘሓተለን ዘሎ ብስም ኢየሱስ ክርስቶስ ሎሚ፣ ሎሚ እግዚኣብሔር ኣምላኸ እንሆ ይናገፍ እብላ ኣለኹ። እግዚኣብሔር ኣምላኽ ይናገፍ። ኣነን ህዝበይን ግና እግዚኣብሔረይ ንዓኻ ክነገልግል ኢና። ብራእይኻ ክንትስእ ኢና እግዚኣብሔር ኣምላኸ፣ ብራእይኻ ክንትስእ ኢና። ወኣምላኸ ስለ ዝነበረና ግዜ ነመስግነካ ኣለና። ስለ ባሪኻ እውን ንባርከካ ኣለና። እግዚኣብሔር ኣቦየ ጸጋ ኣብ ልዕሊ ጸጋ ትውስኾ፣ ብምስትውዓልካ ክትመልኦ እግዚኣብሔር ኣምላኸ፣ ኣቦ ብዙሓት ክትገብሮ፣ መኻሪ ብዙሓት ክትገብሮ እግዚኣብሔር ኣምላኸ፣ ኣብ ናብርኡ ኣብ ህይወቱ ኣብቲ ናቱ ዘበለ ኩሉ ወኣምላኸ ንስኻ ኢንተርቪን ክገብር ይጽሊ ኣለኹ። ርድኣዮ፣ ኣይትፈለዮ። ሓይሉ እግዚኣብሔር ኣምላኸ እንሆ ሓድስ ኣጠጣዓዮ ብስም ኢየሱስ ክርስቶስ። ጎይታ ኣምላኸ ተባረኽ። ነዛ ሓዳስ ዓመት እዚኣ እግዚኣብሔር ኣምላኸ ብቃል ኪዳን ንኣትዋ ኣለና እሞ ንስኻ ኸ ቃል ኪዳንና ክንሕሉ ከም ተኽእለና ንኣምን ኣለና። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም ኣሜን። ኣምላኽ ይባረኽ። ህዝቢ ኣምላኽ ብሰላም ቀንዩ። Happy New Year again። ሓቀይ ኣምላኽ ይባረኽ። ኦኬ። Happy New Year። ያ እንታይ ዝብለን ዘሎ? ድራር ጎይታ ነክሲ ክህልወና ብለና ኣሎ። ድራር ጎይታ ኩሉ ግዜ ኣመንቲ ክእከቡ ከሎ ክወስዱ ግብኦም እዩ። ኣምላኽ ይባረኽ። ብሓጎስ ኣምላኽ ተመሉ። ያ ብሓጎስ ኣምላኽ፣ ብምትሕቑቋፍ ኣምላኽ እግዚኣብሔር ኣምላኽ ይምላእኹም። ተባረኹ።